ሳቢና ፒክቸርስ። ኣስማሪና፣ ኣስማሪና፣ tu sei bella da regina, quante vedo da lontano casca tutto che il mano. ከመይ ትውዕሉ ዝኸበርኩም ተኸታተልቲ ኣሻድግ ኢንተርቴይንመንት? ንንውሕ ዝበለ ግዜ ብዘይ ዝኾነ መደብ ኣይተራኸብናን ጸኒሕና፣ ምስ ናይ ስራሕ ኩነታት ወይ ምስ ናይ መገሻ ኩነታት ማለት እዩ። ሕጂ ግን ከም መምለሲ መደብና ሓደ ኣዚና ነድንቆ እንኾርዓሉ ኤርትራዊ ስነ ጥበበኛ፣ ኣቦና ኤርትራዊ ስነ ጥበበኛ፣ ስነ ጥበባዊ ፍቓዱ ዓንደ መስቀል ሒዘልኩም መፅየ ኣለኹ። ፍቓዱ ዓንደ መስቀል ካብቶም ሮሃ ባንድ ዝመስረቱ ኤርትራውያን ወይ ሙዚቀኛታት እዩ። ሕጂ ድማ ንጉዕዝኡ ዝምልከት ብዓብዩ ኣነ ከይውድኦ ምስኡ ዕላል ክንገብር ስለ ዝኾንና ናብኡ ከብለኩም እየ። ባባ ፍቓዱ፣ እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ከመይ ጸኒሑ ዓዲ? ዓዲ ከም ተጸበኽዎ እዩ ማለት እዩ። ዓዲ ትምዕብል ኣላ፣ ሰብ ምዕብል ኣሎ። ኩሉ እቲ ጸጋታት ከዓ ይረአ ኣሎ። ተስፋ ከም ዘለና ጸቢቕና ክንኮርዕ ጀሚርና። ስለዚ ብሓቂ ብሓቂ ብዙሕ ጽቡቕ ነገር ብሕልፊ ኣብ መንእሰያትን እቲ ከዓ እቲ መንግስቲ ከዓ ተተባብዖም ዘሎ መንእሰያት ክርኢ ከለኹ ጥዑሕ ተስፋ ከም ዘለና ርድኣኒ። ክህልወና እዩ። ብዘይ ሕፍረት ኮሪዐ ዝዛረበሉ እዩ ንዓይ። ስለዚ ኣነ ኣብ ኤርትራ እየ ተወሊደ። ተወሊደ ከዓ ነታ ዓደይ ረሲዐያ ኣይፈልጥን እየ። ኩሉ ሳዕ ካብ ብሕልሚ እያ ትረኣየኒ። ጽቡቕ መበገሲ እዩ። ተስፋ ገ እንቋዕ ገጽ ንገጽ ኣረኣየና። ንዓይ ምናልባት ንዓኻ ንእሽተይ ነገር እዩ። ምኽንያቱ ንስኻ ዝሓለፍካዮ ብስደት ኣቢሉ መግዛእቲ እውን ናቱ ተራ ተጻዊቱ ኣብ ኣተዓባብያኹም፣ ኣብ ኣመጻጽኣኹም፣ ሙዚቃ ኣጸዋውታኹም ከይተረፈ እዚ ኩሉ ሓሊፉ ድሮ 34፣ ኦልሞስት 35 ዓመት ናጽነት፣ ልኡላዊት ሃገር ኮይና ኤርትራ ከይዳ ኣላ። ንዓይ ከምቲ ኣብቲ ሞያ ስለ ዘለኹ ጥራይ እውን ዘይኮነ፣ ብምሉኡ ንሮሃ ባንድ ወይ ሙዚቃ ክትጻወቱ ከለኹ ብቪድዮ ዝረኣየ ናተይ ጀነሬሽን በሎ፣ ዋላ ልዕለይ ዘለዉ፣ ትሕተይ ዘለዉ ዝነበሮ ኣኽብሮት፣ ምናልባት ብዝተፈላለየ መገዲ ሰብ ይገልጾ ስለ ዝኸውን፣ ኣነ እዚ ክብሎ ኣይክእልን እየ። ግን ንዓይ ዝስምዓኒ ስምዒት ብኣካል ምርኻብና፣ ከምዚ ኢልና ኮፍ ምባልና ዓቢ ጸጋ እዩ ንዓይ። ናይ ብሓቂ ሕጉስ እየ ኣነ፣ ዕጉብ እየ ማለት እዩ በቲ ዝሓለፈ ነገራት። ክንጅምር ናብ መእተዊና ክንብገስ፣ ፍቓዱ ዓንደ መስቀል መን እዩ ከም ሰብ? ካበይ እዩ ተፈጢሩ? ህፃንነቱ እንታይ ይመስል ነይሩ? ናይ ህፃንነት ህይወቱ እንታይ ይመስል ነይሩ? እዚ ከቢድ ሕቶ እዩ ንዓይ። ብድሕሪ ተመሊሰ ኩሉ ዘኪረ ኣብ ልክዕ መስመር ክሃርም ጋገ ክኽእል ይኸውን። ግን እቲ ቀንዲ ሕቶ ከዓ ኣበይ ተወሊድካ፣ ከመይ ኣተዓባብያኻ፣ ገለመለ ዝብል ጥያቄ ስለ ዝኾነ፣ ነዚ ኸዓ ክትረስዕ ኣይትኽእልን ኢኻ። ኣነ ብሕፃንነተይ በቃ ኣቦይን ኣደይን ኣይረኣኹን። ኣነ ክልቲኦም ኣቦይን ኣደይን ብሕፃንነተይ እዮም ሞይቶም። ሕጂ ኣብ ሕፃንነተይ ምስ ሞቱ፣ ኣሞይ ወሲዳ ናብ ኦርፋን ተእትወኒ። ምኽንያቱ ዓቕሚ የብላን ከኣ ንሳ ንዓይ ከተዕብየኒ። ኦርፋኔጅ ስኩል ከኣ ኣብ ደቦዚቶ እዩ ነይሩ በቲ ግዜ እቲ፣ ኣብቲ ጥቓ እንዳ ጥርሙዝ ብድሕሪኡ ማለት እዩ። ኣብኡ ዓብየ ሽዑ፣ ኣብኡ ደናግል እየን ነይረን ነቲ ቤት ትምህርቲ ዘካይድኦ። ደሓር ቁጽርን እንግሊዝን እያ እተን ትምህርቲ ዝከታተለን ዝነበርና። 10 ዓመት ምስ ገበርካ ግን ካብኡ ክትወፅእ ኣለካ። ስለ ዝኾነ እቶም ነቲ ኦርፋኔጅ ዘካይድዎ ዘለዉ ሰባት ኩሎም ይፅውዑ እሞኒ ፈተና ቦኻ እንግሊሽን ወዲ 10 ዝኾንካ እንግሊሽን ማትስን ትፍተን ማለት እዩ። መምህር መስፍን ዝበሃል እዩ መምህርና ነይሩ። ሽዑ ጽቡቕ እዩ ዝምህረና ነይሩ። ዋላ እቲ ናይ ሃገር ፍቕሪ እውን ሽዑ ምህረና ነይሩ፣ ዝከረና ኣነ። በስመ ኣብ ቅድሚ ምባልና ትምህርቲ ክንጅምር ክንብል ከለና፣ እምበኣር ጸሎትና ንግበር ይብለና። ደሓር ጸሎት እሱ እዩ ዝመርሖ። ኤርትራ ምስ መነመን ትዳወብ ይብለካ። ብሰሜን ምስ ቀይሕ ባሕሪ ንብል። ብምዕራብ ከኣ ምስ ሱዳን ንብል። ብምብራቕ ከ ምስ መን? ብምብራቕ ከኣ ምስ ጅቡቲ ንብል። ምስ ታሕቲ ብደቡብ ከመሰለና ሽዑ ምስ ኢትዮጵያ ንብል። እወ። ሽዑ እሱ እቲ ከምኡ ዝብል ዝብለና ዘለና ንሕና ኣይንፈልጦን ኢና ነርና። ሕጂ ግን ምስ ዓበና ርድኣና ኣሎ። ንኤርትራ ነፃ ውፃ ነይሩ ማለት እዩ በቲ ሰዓት። ማለት እዩ። ያ። ስለዚ ከምኡ እንዳበልና ዓቢና፣ ሕጂ ኸዓ ነመስግን ንእግዚኣብሔር መቸስ ኢለ። ዝኾነ ኮይኑ ሽዑ እቶም ነቲ ኦርፋናጅ እርዳታ ዝህቡ ቆልዓ ኸዓ ክወስዱ ኣይግደዱን እዮም፣ ግን ፈተና ትፍተን እሞ ትፈተንካዮ ማትስን እንግሊሽን ጽቡቕ ተውፂእካዮ ወዲ 10 ዓመት ተኾንካ ከምዚ ከዕብዮ ገለ ኢሎም ዝወስዱኻ። ከምኡ ኣነ ካብቶም ሓደ ከውነ ምስ እንዳ ባኒን ዝበሃሉ እንዳ ቀዳሞት ነበረ ማእኸል ካቴድራል ጥቓ ኣፍ ደገ ከተማ ምስኦም ኮይነ ትምህርቲ ይቕጽል ነይረ። ከምኡ ከዓ ሓደ ንዓይ መሰል ከዓ ሃብተ ሚካኤል ዝበሃል እንዳ መንሱር ወሲዶሞ ማለት እንዳታ ኣነ ዘለኹዋ ኣቦኣ። ንዕኹም ኢልና እንዳዓበና ከለና እሱ እቲ ምሳይ ዝተመርፀ ሃብተ ሚካኤል ጋዜጣ የንብብ እዩ ኩሉ ሳዕ፣ ኣነ ግን ኣየንብብን እየ ነይረ። ኣንቢቡ ሽዑ ፖሊሲ ወታደራት ትደሊ ኣላ፣ ንእሽቶ ሙዚቀኛታት ቆፂራስ ባንድ ክትገብር ደልያ ኣላ፣ እዚ ሙዚቃ ፋንፋር ማርሽ ማርሽ ክትገብር ባንድ። እወ፣ ማርሽ ክትገብር ደልያ ኣላ እሞኒ ዝቐርቡ ተልዮም መንእሰያት ይቕረቡ ተባሂሎም ሃብተ ሚካኤል ኣንቢብዋ ንዓ ነዚኣ። ጋዜጣ ኣንቢቡ። ጋዜጣ ኣንቢቡ ሽዑ እወ። ጎንዳ ጎየ መፂና፣ እንታይ ከም ዝብሉ ኣለዉ፣ እንታይ ክንገብር? ንምንታይ ከምኡ ይብለና ከም ዘሎ ምስ ነገረና ከዓ ኣብቲ ኣነ ዘለኹ እንዳ ሳርቶርያ እንድዮ። ኣንቶኒ ኣበይ ከባቢ እያ? እ? ኣበይ ከባቢ እያ እዛ እንዳ ሳርቶ? እዛ እንዳ ባኒን? እዋ። ኣብ ቅድሚ ካቴድራል፣ ሕጂ እንዳ ስታይ ኮይና ኣላ፣ እንዳ ፍሩታ ጁስ ዶ ገለ ካቴድራል ፋስት ፉድ ማለት እዩ እዋ፣ ሕጂ። ካቴድራል ቅድሚ እዋ፣ እዋ። በቃ ሽዑ ባኒን። እንታይ እያ ነይራ? እ? እንታይ እያ ነይራ ሽዑ? እንዳ ክዳውንቲ፣ እንዳ ክዳውንቲ ዝሽየጥ። ቬሎታት፣ እዚ ገለመታት ናይ መርዓ፣ ናይ ገለመለ ሰፊዩ ተሓብቱ ቀዳዲት እያ። ኦኬ። ንባኒን። እዋ። እሳ ተቐደሎ ሰፈይቲ ከዓ ኣለዉ። እዋ። ሰፈይቲ። ሕጂ ካብቶም ሰፈይቲ ሓደ ሙዚቀኛ ነይሩ፣ ኣንቶኒኒ ዝበሃል። ኣነ ሽዑ ወዲ 10 ዓመት ኮይነ ሻሂ እየ ዘምፃሎም። ሻሂ ኣምፅእ፣ ቢኮሎ ሻሂ ኣምፃልና፣ ገለመለ ብሎኒ ጎየ የምፃሎም። ግን መሕደሪ ኣለኒ ኣብቲ እቶም ሕልቆይ ዝነብሩ። ኣብኡ ኣብቲ ቢልዲንግ? ኣብቲ ስቱድዮ ዘይኮነስ፣ እዛ ፃዕዳ ፓላሶ ኣቦ ሓበሽ። ፃዕዳ ፓላሶ ኣቦ ሓበሽ እዋ፣ ምሻላ። እዋ። ኣብኣ፣ ኣብቲ ላዕሊ ኣነ ሓድር፣ ክወፍር ከሎ ከዓ ምስኦም እወፍር። ንግሆ ትወፍር። እወ፣ እወፍር። እቲ ቀንዲ ዝጥቀሙለይ ዘለዉ ከዓ ሓዋ ኣለዋ ነታ ሰይቲ ባኒ፣ ሓዋ ኣሎ፣ መሰልታ ኣሎ። ሳሚ ዝበሃል። እወ። ንዕኡ የፃውተላ። ሕጂ ካልኣዩ ኢኻ ማለት እዩ። እወ፣ ካልኣዩ። እወ። ሕጂ ከምኡ እንዳበልና ዓቢና። ሕጂ እቲ ኣንቶኒኒ ፒያኖ ይፃወት፣ ኣብ ካኞ ይፃወት። ሕጂ እንታይ ይብለኒ? ፒኮሎ፣ ሙዚቃ ዶ ክትምሃር ትደሊ ይብለኒ። እንታይ ሙዚቃ ኢለ፣ ደሓን ክላርኔት ኣላማ ክምህረካ እየ ወይ ፍሉት ክትምህረካ እየ። ግን ዓርቢ ዓርቢ ኣብቲ ፓላሶ መፅየ ምሸት ቢብ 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 ክብለልካ ሰለስተ ግዜ። ትወርድ፣ ድራም ተሰኪምካለይ ንካንጆ ትኸይድ። ኣነ ከይተስኡ ከለዉ ከዓ ክመሰካ እየ። ዓርቢ ዓርቢ እያ። ስለዚ ተሓቢእካ ኢኻ ትኸይድ ማለት እዩ። ተሓቢአ ዝኸይድ ዘለኹ። ሕጂ እንታይ ከምኡ ጀሚርና ማለት እዩ ምስኡ። ኣሃ፣ ድራም ተብፅሓሉ? እወ፣ ድራም መብፅሓሉ። ትጥቀመሉ። እወ፣ ሴት ኣፕ ከመይ ከም ዝኾነ ነጊሩኒ እዩ። ድሓር ክላርኔትን ፍሉትን ይምህረኒ። ይምህረኒ ኣብኡ ኣብቲ ገዝኡ። ብድሓር ሃብተ ሚካኤል እዚኣ ምስ ኣንበበ፣ ኣነ ሙዚቃ ፃወት ምምሃር ከም ዘለኹ ነጊረዮ ነይረ እንዴ። እወ። ስምዓኒ፣ ሙዚቃ ፖሊስ ከምዚ ትብል ኣላ እሞ ንኺድ። ንርኣዮ እንታይ ከም ዝመፅእ ኢልና ናብቲ ፖሊስ ስቴሽን ንኸይድ። እወ። ከይድና ገለ 64 ዝኸውን መንእሰያት ነይርና ኣብኡ። ዝምረፁ። ካብኣቶም 12 ይመርፁ። ካብ 60 ገለን? ካብ 60 ገለ፣ 10 ገለ ይመርፁ። መጀመርያ ክመርፁ ከለኹ ንዓይ ንሃብተ ሚካኤል እዮም መሪፆም። ምኽንያቱ እዚ ደርሆ ንገድፍ፣ ገለ ንገድፍ፣ ሓመድ ኢና ንብሎ፣ ወላላ ኢና ንብሎ። እወ። እዚኦም ቀልጢፎም ወፁ። እወ። ከይድና ንሰምበል ምስ ሰብና፣ እሶም ተመረፅና ከለና ንሰምበል ወሲዶምና። ሰምበል ምስ ወሰዱና ሽዑ መደቀሲ ኢሎም ዝሃቡና መቸስ ሰምበል ናይ ፖሊስ ዶርሚ ማለት እዩ፣ መደቀሲ ናይ ሰምበል ፖሊስ፣ ፖሊስ ኮማንዶ ዝደቅስሉ ገለ መለ ዝነበርዋ። እወ። ኣብኡ ከዓ እቲ ባንድ ክመሃር ደልዮም መስለኒ። ኣብኡ እትዮምና መሳርያታት ገለ መለታት መፅዩ ኢንስትሩሜንት። ሕጂ እታ ለይቲ መጀመርያ ዝሓደርናላ እታ ፍርናሽ ዝደቀስኩላ ክሳብ ሕጂ እያ ትረኣየኒ። እወ። እሾኽ ብእሾኽ ኮይኑ። እወ። እዚ ሳዕሪ ይመስለኒ ገይሮሞ እቲ ፍርናሽ። እቲ ፍርናሽ ከዲኖሞ እምበሪ ውሽጡ ዘሎ ውሽጡ ሳዕሪ እዩ። ውሽጡ ሳዕሪ እዩ። ንስኻ ዝለመድካ ኸዓ ኣነ ዝለመድኩ ኸዓ። ባኒ እንታይ እዩ ማለት? ጥልያን? ጥልያን እዩ ባኒ? እስራኤላዊ። ኦኬ፣ ጁ። ሰበይቱ ግን ኤርትራዊ። ጁ። ኣስቴር ግን ኤርትራዊ። ኣስቴር ዋላ እስራኤላዊ። ሕጂ ኣብ ጋዜጣ ኣውፅኣ ኣለዋ፣ ጠፊእና ኢላ ዝወፀ ፖሊስ ምሳና እዩ ዘሎ። ኣበይ ኢላ? ኣነ ከዓ፣ ኣነ ከዓ ምሳ በኸየ። እወ። ወደይ ወሲድኩምለይ ኢላ በቃ በኸያ። ምኽንያቱ ንሓዋ የፃውተላ፣ ለኣኻ ገለ በታ ሰለስተ እግራ ብሽለታ ከዓ ነይራትኒ፣ ስቤዛ ገብረላ ነታ ትሰርሕ። ከምኡ እናበልና ግን ፖሊስ ከውፅኣና ስለ ዘይከኣለ ኣብኡ ቀፂለ ማለት እዩ። ስለዚ መበገሲ ናይዚ ኩሉ ብድሕሪኡ ዝመፀ ናይ ሙዚቃ ህይወትሲ እዛ ኣብ ቃኘው ዝተምሃርካያ ፍሉት እያ። እወ። እሳ። እወ። ሕጂ በቃ ማርሽ ጀሚርና፣ ማርሽ ባንድ። መርቸሎ ዝበሃል ኣብ ካቴድራል ዝምህር ዝነበረ፣ ንሱ ንዓና ክምህረና ኣምፂኦሞ ናብ ሰምበል። እወ። ሕጂ ማርቸሎ እንታይ ኢሉ፣ ኦኬ፣ እዚኦም ንፋንፋር እኹል እዮም፣ ፅቡቅ እዮም ዘለዉ። ፋንፋር እወ፣ ማርሽ ባንድ። ማርሽ ባንድ ፅቡቅ ኣለዉ። ግን ብቑዓት ዝኾኑ ንኣሽቱ ከዓ ንኦርኬስትራ ዝኾኑ ክንመርፅ ኢሉ ሓቲቱ፣ ሕራይ ኢሎሞ። ሕጂ ካብቶም ንምረፅ ዘለና ኣነን ሃብተ ሚካኤልን ተመሪፅና። ካልኦ ከዓ ተስፋማርያም ኪዳነ ትፈልጥዎ ትኾኑ ኢኹም፣ ሳክስፎኒስት። ተስፋማርያም፣ ኣዘ ፒያኒስት እዮም መሪጾሞ፣ ግን ንሱ ሳክስፎን ስለ ዝደለየ ሳክስፎን ተመሊሱ። ከምኡ ኢልና እታ ባንድ መስሪታ። ሕጂ ደሓር እኳ እንዳዓበና ምስ ከድና መወዳድርቲ ኮይንና ነርና ምስ በዓል ማትኣ። ኦኬ። ፖሊስ ኦርኬስትራ ትበሃል ባንድ ፖሊስ ኦርኬስትራ፣ መስሪታ። እዋ። ኣብኡ ብዙሕ ደርፍታት እውን ወፂኡ ነይሩ። ግን most of them ኣይተሰምዑን። እቶም ፅቡቕ ፅቡቕ ተሰርሑ ግን ብዙሕ ሰብ ዝደገፎም ሰምዖም እዩ። እዋ። ከም በዓል ኣስመራ ከተማ ትብል ዮኑስ ኢብራሂም እዋ። ዘረፋ፣ ደፋር ትዕቢተኛ ሰማዒ ዝኮርኮረ ናይ ዮኑስ። ትብል ዝደረፋ ዮኑስ ኣነ ዝፀሓፍክወን ናይ ሙዚቃ እየን። ትዕቢት ዘለዎ ፍጡር ወዲ ሰብ። ኣብቲ ግጥሚ የለኹን፣ ግን ናብ ሙዚቃ መፅሓፍ ሜሎዲ ዝገበርካዮስ፣ እዋ፣ ኮምፖዚሽን። ከምኡታት፣ ከምኡ ንነጋሽ ተኪኤ ዝሃብክዎ ደርፍታት ነይሩ። ከምኡ እንዳበልና ናይ ፖሊስ ስታይና ተወዲኡ፣ ንምንታይ ከመይ ጌርኩም ከ ዝብል ሕቶ ክመፀና ይኽእል እዩ። ድሕሪኡ እንታይ ጌርኩም ድሕሪ ኢልኩምኒ። ብዝኾነ ኣብዛ ናይ ፖሊስ ባንድ እዮም ነይሮም በዓል ነጋሽ፣ በዓል ዮኑስ ማለት እዩ። እወ። ከም ድምፃውያን። ኣብ ማርሽ እዮም ነይሮም። ከም ድምፃውያን። እቶም ድምፃውያን ኣብ ማርሽ እዮም ነይሮም። ኦኬ። ደሓር ናብ ኦርኬስትራ ተቐይራ። እወ። እቶም ድምፃውያን ድምፃውያን ከይዶም፣ እቶም ሙዚቀኛታት ከዓ ሙዚቃ ኮይንና ማለት እዩ። ደሓር እዚ ደፋር ትዕቢተኛ፣ ደፋር በዓል ትዕቢተኛ። ኣስመራ ከተማ፣ ኣስመራ እዚ ኣብኡ ከተማ። ዝተሰርሐ እዩ። እወ፣ እሰን ኣነ ዝፀሓፍኮን እየን ክልቲኤን። ብሜሎዲ፣ እወ፣ እወ። ዜማ ዝገበርካዮ እዩ። ሃብተ ሚካኤል ድራመር ኮይኑ፣ ሃብተ ሚካኤል። እቲ ምሳይ ዝኸደ። እዚ ናብኡ ደእተወካ። እወ፣ እቲ ንኡ ዘእተወካ እወ። ድራመር ኮይኑ፣ በቃ፣ እቲ ንፉዕ ኩርኳሕ ድራመር ፍርናሽ ከዓ። ደደቀሰካሲ እወ። ድራመር ኮይኑ። እወ። እወ። ናይ ሓቂ እወ። ንፉዕ ድራመር ኮይኑ። ያ። ሕጂ ካብቲ ሞት ናይ ሰብ ዘጉየኒ ሰለስተ እየን ዘለዋ። ሰብ ሞይቶም ክሰምዕ ከለኹ ዝሓዝን፣ ዘይገድፈኒ ከዓ እቲ ይሓዝነ። ሓደ ናይ ዮኑስ እዩ። ካልኣይቲ ከዓ ናይ ሃብተ ሚካኤል፣ ሳልሰይቲ ከዓ እታ ዝበርትዐት ናይ ተኽለ ተስፋዝጊ እያ። ተኽለ ተስፋዝጊ ብጣዕሚ ክሳብ ሕጂ ኣይደቅሰንን እዩ ናቱ ሞት ኣቦ ክሰምዕ ከለኹ። ኣይ ነው። ደሓር ኤኒዌይ፣ ናብ እስከ ደሓን ሳይና ንመለስ። ቀስ ኢልና ክንኣትዎ ኢና እሱ። እወ። ብኸመይ ኢኻ ንኢትዮጵያ ከይድካ? ደሓር ናብ ኢትዮጵያ መኸዲና እንታይ እያ? ክኣስሩና ጀሚሮም። ምኽንያቱ እቲ ባንድስ ናብ ፖለቲክ ገጹ ይኸይድ ኣሎ ዝብል ስታይ፣ እታ ቀንዲ ዘእስረትና ከዓ ደፋር ትዕቢተኛ ንሰማይ ትኹሕኩሕ፣ ዝኹሕኩሕ ዝብል ተፃወትናያ ኣብ ኤክስፖ ኢና ተፃወትናያ። እወ። ኣብ ኤክስፖ ኣብኡ ወሲዶምና ተፃዊትናያ። ሽዑ ብቐጥታ ምስ ፋሕፋሕ ኢሉ ምስ ተወደአ፣ ነታ ደርፊ እዚኣ ዝፀሓፈን ግጥሚ ዝፀሓፈን መነ መን እዮም ተባሂሎም እወ። ተፀዊዕና። ፀዋዕና፣ እቶም ቀንዲ ዕሩኾም ከ መን እዮም ክበሃሉ ከለዉ፣ ሃብተ ሚካኤል እወ። ኮይኑ ሓደ፣ ዮኑስ ኢብራሂም፣ ገረ ከዓ እቲ ገጣሚ ገብረ ሚካኤል። ነቲ ግጥሚ ዝፀሓፈ። ግጥሚ ዝፅሕፍ፣ ኩሉን ግጥምታት እሱ እዩ ዝፅሕፈን። እወ። ክብረት ሃበልና፣ ክብረት ሃበልና። ክብረት ሃበልና። ንሰማይ ዝኹሕኩሕ መሓዛ። ደሓር ነታ ደፋር ትዕቢተኛ ገለ መለታት ኣታክ ገይሮምና፣ ነታ ኦርኬስትራ ጠቕላላ። እወ። ግን እቶም ቀንዲ ቀንዲ ዝብሉና ግን ኣሲሮምና። እወ። ኣብ ደቀምሓረ ተኣሲርና። ካብ ኣስመራ ተወሲድኩምሲ ንደቀምሓረ? እወ፣ ኣብ ደቀምሓረ ኣሲሮምና። To your surprise፣ እቲ ዝገርም ነገር፣ ክንድቅስ ከማን ኣይንኽእልን፣ ማይ ይደፍኡሉ ነቲ ኣርባዕተ ብኣርባዕተ እያ እታ ገዛ፣ ምእንቲ ከይንድቅስ ማይ የፍስስሉ። ሓር፣ እዚኣ ብጣዕሚ ኣጉሂያትና፣ በቃ፣ ኣነ ጉሄ፣ ኣነ ፐርሰናሊ እወ። ብጣዕሚ እየ ጉሄ፣ በቃ። እቲ መጻጻኢ ከማን እዚ መሊሹ ተመሊሱ። እወ፣ እወ። ደሓር፣ ብሽለታ ነይራትኒ ኮቤቶ ሓንቲ፣ ንዓ ሸይጠ ናብ ኣዲስ ኣበባ ከይደ ማለት እዩ። እስከ ናብታ ደርፊ ክንምለስ። ካበይ መጺኡ እቲ ኩሉ ድፍረት? ከምኡ ዓይነት ደርፊ እሞ፣ እወ። ሕራይ እቲ መንቋሕቋሕታ ናይ ሃገራውነት ኣሎ። ኤርትራ ኤርትራ ምዃና ምንጋር እውን ኣየድልየኩምን እዩ ሽዑ። እወ። ተገዚኣ ከም ዘላ ትፈልጡ። እወ። እቲ ግጥሚ ብልክዕ እንድሕር ዝዝክሮ ኮይነ፣ ምኽንያቱ ብዙሕ ግዜ ፒያኖ ባራት ኣብ ገለ ንደግሞ ኢና እቲ ደርፊ። እወ። ደፋር ትዕቢተኛ ንሰማይ ዝኹሕኩሕ፣ መሓዛ እንስሳ ከም ከልቢ ዝነብሕ፣ ገለመለ ዝብል ኣሎ። እወ። ከም ዝመስለኒ ከዓ ኣብ ዘበነ ሃይለ ስላሴ እዩ። የስ፣ ዘበነ ሃይለ ስላሴ። ኣይ፣ ዘበነ ሃይለ ስላሴ እዚ እዩ። ተርጓሚ እውን ኣየድልዮን እዩ። እቲ ደርፊ እንድሕር ሰሚዕኻዮ ሲ፣ እወ። ተርጓሚ እውን ኣየድልዮን እዩ። ንመን ተባሂሉ ሲ ርዱእ ነገር ነይሩ። ካበይ መፂኡ እዚ ኩሉ ድፍረት? እቲ ድፍረት ዲኻ? እወ። ምኽንያቱ ማትኣ እዮም ንዓና ጋይድ ዝገብሩና እኮ። ጽልዋኹም ማትኣ እዮም። ማትኣ ካባና ስለ ዝብርትዑ እወ። እቲ ናይ ማትኣ ዶሚኔት ክንገብር ንደሊ ንሕና። ቃልሲ እወ። ዶሚኔት ምግባር ኣብ ርእሲኡ ከ እንታይ እዩ? ህዝቢ ዝሰምዖ ክንደርፍ ኣለና ብግዲ። ህዝብስ ዝስቆሮ ኣብ ደም ኣትዩ ከስተብህለሉ ዝኽእል እወ። ክንገጥም ተገዲድና ማለት እዩ። እወ፣ እቲ ህዝቢ ከዓ ዝደልዮ ሽዑ እቲ ዕዳጋ እሱ ነይሩ ማለት እዩ። ምኽንያቱ ኣነ እንድሕር ዘይተጋግየ ግዜ በዓል ናይ መምህር ኣልኣሚን ደርፍታት ነይሩ። ሰብ ንኸብዱ ጥራይ ኣይኮነን ዝነብር። ኣልኣሚን ነይሩ። ክሓስብ ኣለዎ። ብቲያትር እውን ዝገብርዎ በዓል ኣብ ማትኣሲ እወ፣ ብዙሕ ከምኡ ደርፍታት፣ ከምኡ ጸገማት እውን ነይርዎም፣ ብማእሰርቲ፣ ብገለመለ። የስ። ስለዚ ተወዳዳራይ ናቱ ነይሩ ማለት እንድዩ። በቃ። ሕጂ ዝገርም ግን ኣብ ማትኣሲ ክእሰሩ ትርእይዎም ኣለኹም። ብፖለቲካ ክፈራርሑ ትርእይዎም ኣለኹም። ከመይ ጌርኩም ኢኹም ከምኡ ደፊርኩም ናብኡ ከድኩም? ኣለካ፣ ቀዳማይ ነገር እቲ ናይ ሃገራዊ ስምዒት ከመይ ኢሉ ኣብ ወንኻ ከም ዝኣቱ ብጣዕሚ እዩ ዝገርመና ኣነ። ደሓር ከዓ ኣብ ውፅእ ኢልካ ኣብ ደገ ከዓ ትረክብ ከዓ ከምኡ ዝዛረቡኻ፣ ከምኡ ዘዕልሉኻ ከም ናትካ መሓዙት ስምዒት ዘለዎም ሰባት እወ። ስለዚ ምስቶም መሓዙትካ ማዕረ ክትከይድ ስለ ትደሊ፣ ኣብ ርእሲኡ እውን ናይ ሃገርካ ጉዳይ ስለ ዝስምዓካ፣ በቃ እንታይ እሞ እወ፣ በቃ እቲ ኣይዓጅበካን ማለት እዩ። ስህተት እዩ። Tu sei bella da regina che quando vedo da lontano casca tutto in mano እኮ እዩ ዝበሃል ዘሎ እቲ ግዜ። ኣስማሪና፣ ኣስማሪና፣ ኣብ ዓይንና፣ tu sei bella da regina, quando vedo da lontano casca tutto che in mano። እዛ ጽብቕቲ ከተማ እዚኣ እወ፣ እወ። ክትከደካ ከላስ እንታይ ክትብል ኢኻ? ኣይ ኖ፣ ኣይ ኖ። ወቀሊል ስምዒት ኣይኮነን፣ ኣይ ኖ። እወ፣ እዚኣ ደርፊ እዚኣ ኮንሰል ግበርዋ፣ ተዘይጥዒማ እዛ። ኖ፣ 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 ጸገም የብሉን፣ ጸገም የለን። ኦኬ፣ ብድሕሪኡ ብሽክለታ። ሓንቲ ካብቲ ትቕስቅሰና ዝነበረት ልብና እሳ፣ እዛ እወ፣ እታ ደርፊ እያ። ወይ የድርፍዋ እንዶ በዚ እንታይ ነይሩ? እንታይ እያ ትብል ብልክዕ? ኣስማሪና፣ ኣስማሪና፣ tu sei bella da regina። ካብ ንግስቲስ እስኺ ትጽብቕ ማለት እዩ። Tu sei bella da regina። Quando vedo da lontano፣ ብርሑቕ ክርእየኪ ከለኹ ኣብ ኢደይ ዘሎ ወድቕ። ከምኡ እያ ትብል ዘላ። ቀሊል ስምዒታት ኣይኮነን። ብዝኾነ ኩሉ እቲ ከባቢኻ ዘሎ ሲ፣ እወ። ብዛዕባ ኤርትራ፣ ብዛዕባ ኣስመራ፣ እወ። ዝገልጽ፣ ዝቕስቅስ ነገራት እዩ። ኩሉ። ካብኡ ወጻኢ ክትሓስብ ኣይትኽእልን ኢኻ። እንታይ ደኣ እሱ ኢኻ ትገብር፣ እወ። ስለዚ ኦኬ፣ እስከ ብሽክለታ ሸጥካ ንኣዲስ ኣበባ ከድካ? ሸይጠ ብሽክለታ ኣዲስ ኣበባ። ደሓን እያ፣ ብሽክለታ ተሸይጣስ ኣዲስ ኣበባ ክተብጽሕ ትኽእል ነይራ እያ። እወ፣ ተብጽሕ 20 ቅርሺ። እወ። እወ፣ ከይበላዕኻ ትኣቱ። እወ። ከመይ ነይሩ ጉዕዞ እስኪ? ኣብ ኣዲስ ኣበባ መን እዩ ዝቕበለኒ? ተስፋማርያም ኪዳነ። ተስፋማርያም ኪዳነ ዝበሃል ሳክስፎኒስት ነይሩ። እወ። ሽዑ ሓዉ ስለ ዝነበረ ኣብቲ ዓዲ ኣቐዲሙ ኣይፈተዎን እቲ ኩነታት። እወ። ከይዱ። ሕጂ ምስ ከድኩ ተስፋማርያም ይቕበለኒ። ደብዳበ ኩሉ ሰዓት ሰድለይ እንድዩ፣ ምጻእ፣ ምጻእ። ነይሩ ኮንታክት? እወ፣ ኮንታክት ነይሩና። ሽዑ ምስ መጻእኩ ኣብቲ ባስ ስቴሽን ተቐቢሉ ሓንሳብ ንኾን ማለት እዩ። ሕጂ ተስፋማርያም ቁሩብ ኣብቲ ዓዲ ምስ ስልጡናት ሙዚቀኛታት ተራኺቡ ነይሩ። ዓበይቲ ሙዚቀኛታት ኣብ ሎማስኮ ዝሰርሑ ጸዓዱ፣ ምስኣቶም እንዳንበበ፣ ነንብብ ኢና ኩላና። ኖታ። እንዳንበበ ምስኣቶም ዝጻወት ነይሩ። ሕጂ ከም out to be good saxophonist፣ ንፉዕ ሳክስፎኒስት፣ ጽቡቕ ተደላይ ሳክስፎኒስት ኮይኑ ዝግብኦ ከዓ እዩ ነይሩ። ሽዑ ምስ በዓል ግርማ በየነ ዝበሃል ኣትዩ። ኢትዮጵያውያን እዮም፣ ፒያኒስት እዩ እቲ። እሱ ሳክስፎን፣ ግርማ በየነ ፒያኒስት፣ ግርማይ ኣስመሮም ድራመር፣ ሃይሉ ዝበሃል ከዓ ቤዝ ኮይኖም ባንድ መስሪቶም ኣብ ራስ ሆቴል ይፃወቱ ነይሮም። ኣነ ሽዑ መጀመርያ እዚኦም ኩሎም ኤርትራውያን ድዮም? ኤርትራውያን ድዮም እዞም ኩሎም? እወ፣ ግርማ ኣስመሮም ኤርትራዊ እዩ። ግርማ በየነ ኤርትራዊ፣ ከም ትግራዋይ እዩ ገለ እዩ ዝበሃል፣ ግን ምስ ኤርትራ እዩ ብዙሕ ግዜ ርክቡ። ደሓር ኣነ ምንታይ ኣትየ ኣብ ኣይዘንሃወር እዛ ናይት ክለብ ተሾመ ምትኩ ዝፃወተላ ጋራስ ሪኖቬትሽ ገለ ሰሚዕካ ኢኻ? እወ፣ እወ። ተሾመ ምትኩ ኣብኡ ምስኡ ስራሕ ኣትየ ኣብታ ናይት ክለብ ግን ናይ ኤርትራውያን። እወ። ኣብኣ ሰርሕ ነይረ። እንዳሰራሕኩ እንዳሰራሕኩ ኣለኹ ከምኡ እንዳፈለጡኒ ከይዶም። ሕጂ እታ መጀመርያ ንዓይ ዘፍለጠትኒ ሓንቲ ሳክስፎን ሶሎ ናይ ኬኒ ጂ ዘይኮነስ ሕጂ ረሲዐ ኣለኹ። ደሓን፣ ንዝክሮ ኢና። ኣሪግና እንዲና። ረሲዐ ኣለኹ። ናቱ ሙዚቃ እያ። ኣብ ሳይት ተፃዊተ እያ ኣብ ቲቪ። ኣብ ቲቪ ምስ ተፃወትኩዋ ኣብ መንእሰያት ክፍለጥ ጀሚረ። ብሰንኪ ናታ ሙዚቃ ተፃወትኩ። ኦኬ። ሽዑ እታ ባንድ ናህና ከዓ ፖፑላር ኮይና ተፈሊጣ። ተሾመ ምትኩ ዘለዋ ገለ ዘለዋ ፖፑላር ኮይና። ሽዑ በዓል ኣለማየሁ እሸቴ ክወስዱኒ ጀሚሮም። ኣለማየሁ እሸቴ ክወስደኒ ከሎ ሳክስፎን ኣይኮንኩን ዝፃወት ነይረ ምስኡ። ምስኡ ቤዝ እየ ዝፃወት ነይረ። ቤዝ ዝፃወት ነይረ። ደሓር ኣብ ላማስኮት ትበሃል ናይት ክለብ ኢቮ ዝበሃል ቤዚስት ነይሩ። ፃዕዳ እዩ፣ ሃፍ ካስት እዩ። ደሓር ምስ ተፃወትኩ፣ ፅቡቅ ገይረ ምስ ተፃወትኩሉ፣ ኣለማየሁ እሸቴ ካብ በኋላ ፍቃድ ኣልልህም ኢቮ ነው የምልህ ኢሉኒ። ምክንያቱ ፀወታ ከም ናይ ኢቮ ኮይኑ፣ ስለዚ ኢቮ ክሳብ መወዳእታ ዝኸይድ ኢቮ ብለኒ ነይሩ። በቃ ሳጓ ኮይና። እወ፣ ሳጓ ኮይና። እወ። ኣብ ቤዝ ዝፃወት ነይረ። ቤዝ ኣበይ ለሚድካዮ? ቤዝ ፃዕሪ እዩ። እወ። ምክንያቱ ጊታር ነይራትና፣ ጊታር ቦክስ ኣብ መንጎይና ሞገስ ተስፋማርያምን። ኣኮስቲክ እወ። ሽዑ ኣኮስቲክ ብኣ ፃወት ኣነ፣ እሱ ከዓ ይፃወት። ሽዑ መጀመርያ ሰራሕኳ ምስ ሙላቱ ኣስታጥቄ ናይ ጥላሁን ገሰሰ ትዝታ ተፃወታ። ኣነን ሙላቱ ኣስታጥቄ ኢና ፀኒሕና። ሽዑ ቤዝ እየ ተፃዊተ። ትብል። እወ። ትዝታ። እሳ ዘላ ሕታ እወ፣ ቤዝ። እወ። እታ ላይን ንሳ እያ። እወ፣ እሳ ምስ ተፃወትካ ኩሉ ሰብ ክፃወታ ጀሚሩ። ላይ ኦፊሻል ላይን ኮይና እወ። ናይ ኦፊሻል ላይን ኮይና። እወ። ናይ እስክስታ ዋላ ናይ ባስ እወ፣ ኮይና። ባስ። ደሓር ኣይተሓበንኩላን ከማን ንዓ፣ ግንሲ ናብ ሳክስፎን እዩ ተመሊሰ። ናብ ሳክስፎን እዩ ዝተመለሰ። ሽዑ ከይንውሓልኩም ኣይቤክስ ትፍጠር ማለት እዩ። እወ፣ እስኪ ናብ ኣይቤክስ ክንመጽእ ኢና። ብኸመይ እዩ እቲ ዕድል ዝርከብ ነይሩ? ሕጂ ይገርመኒ እዩ። ምኽንያቱ ሲ ብዙሓት ኤርትራውያን ሙዚቀኛታት ነይሮም ኣብ ኣዲስ ኣበባ። እወ፣ ብዙሓት ሙዚቀኛታት እኳ ክትብል ኣይትኽእልን ኢኻ። ግን ሲ ብብቕዓት ሲ? ናምበርስ ነይርና ማለት እዩ። ናምበርስ ብርሃነ ሙቾ ዝበሃል ወዲ እዚ ኣንቶኒኒ ዝመሃረኒ ንዓይ። እወ። ወዲ ሰራሕተኛ ናቱ ወዳ እዩ። ንሱ እዩ ምሂርዎ፣ ኣንቶኒኒ እዩ ምሂርዎ። ኦኬ። ከመይ ዝመሰለ ጂሚ ሄንድሪክስ እዩ ኣብኡ ከሎ እሱ። እወ። እወ። ጊታር ይፃወት። እወ፣ ስፒዱ ወላ ገለ መለ ልክዕ ጂሚ ሄንድሪክስ፣ ፋን ናይ ጂሚ ሄንድሪክስ ከዓ እዩ። እዚ ጥራይ ኣብኡ መንጎ ሽጋራ ዝሰቲ ይመስል እቲ ካራክተሩ ክትሪኦ ከለኻ፣ ግን ትፃወቶ እዚ ትረመንደስ እዩ። ብጣዕሚ ፐርፌክት። ስለዚ ሲ ብብቕዓት ዝጥመቱ ኤርትራውያን ሲ ነይሮም እዮም ኣብኡ ሽዑ። ዛትስ ዋይ እዩ እቲ ዕድላት ከዓ ዝቐለለ ነይሩ ክኸውን ዝኽእል። ደሓር ከምኡ ኢልና። ኣይቤክስ ብኸመይ እያ ተመስሪታ? ኦኬ። ኣይቤክስ ክትምስረት ከላ ኣነ ኣብ ላማስኮት ዲስክ ጆኪ ነይረ። ዲስክ ይፃወት፣ እዚ ላማስኮት ትበሃል። ሸክላ። ይፃወት ነይረ። ተሾመ፣ እዚ ጆቫኒ ካብ ሴንት ጆሴፍ ተምሃራይ ቤዝ ይፃወት ነይሩ። ባንድ እውን ነይራ፣ ካብ ሴንት ጆሴፍ ዝወፀት ብርትዕቲ ባንድ ነይራ መስሪቶም። ፒያኒስት፣ ጊታሪስት ወዲ ኣማን፣ ጀነራል ኣማን ዓንዶም። ጀነራል ኣማን ዓንዶም። እወ፣ ዝነበራ ኮይኖም ይፃወቱ ነይሮም። ጆቫኒ ሓደ ካብኣቶም እዩ ነይሩ። ጆቫኒ ከዓ ባይ ኔቸር ኣዲኡ ኤርትራዊት እያ። ኣብዚ ተወሊዱ፣ ግን በዚ ዕግርግር ስድራ ኮይኖም ከይዶም ኣብ ኣዲስ ኣበባ ነይሩ። ክንብል ክንብል ሽዑ ቴድሮስ ምትኩ ሓው ተሾመ ከዓ ኣብኣ ነይሩ። ኣይቤክስ ኣውፂእና ኣላ ነታ ባንድ። ኣይቤክስ ኢልናያ፣ ፌመስ ኮይና ጽቡቕ እንዳኸደት። ስለዚ ባዕልኹም ዝመስረትኩማ ባንድ እያ? እወ፣ ባዕልና ኣይቤክስ። ዝመስረትናያ፣ በቃ መስሪታሲ ስም ሂብናያ ሽዑ። እወ። ኣይቤክስ ኢልናያ። ምኽንያቱ ፖፑላር እንዳኾነት ከይዳ። እወ። ሕጂ እንታይ ትኸውን? መን ኣሎ ከዓ ምሳና? ብክንደይ ሽግር ዘምጻእናዮ ማሕሙድ ኣሕመድ። ሴፍ ዮሃንስ ዝበሃል ነይሩ ቅድሚኡ፣ which is ንፉዕ ደራፊ፣ ግን ኢፕሊፕሲ ነይሩ፣ እዚ ዘውድቕ፣ ሞይቱ። ሽዑ ንማሕሙድ ይመሳሰሉ ስለ ዝኾነ ዝትስታዮም፣ እወ። ንማሕሙድ ከነምጽእ ግዴታ ኮይኑና። ኣብቲ እዋን እቲ ኣነ ባንድ ሊደር ነይረ ናይታ ባንድ። ኣይቤክስ። እወ። ኣበይ ኢኹም ትጻወቱ ነይርኩም? ራስ ሆቴል። ኣብ ራስ ሆቴል። ራስ ሆቴል። እወ። ካብኡ ሽዑ ንማሕሙድ ኣብ ቲሩም ዝበሃል ቦታ ከይደ ረኺበ፣ ከምዚ ኢልና ምሳና ክትኣቱ ደሊና እሞ ገለ መለ ተበልኮ፣ ኦይ ኣይደለም፣ እኔ ጡረታዬን እጠብቃለሁ፣ ኣልገባም፣ ኣይኣቱን እየ፣ ጡረታ እየ ዝጽበ ዘለኹ ኣነ፣ ገለ መለ ኢሉ ኣብዩ። ግደፍ፣ ደሞዝካ ጽቡቕ። ዓር ሓሲቡ ሓሲቡ መጺኡ ምሳና ማለት እዩ። እወ። ሽዑ ናይ ማሕሙድ ንሓት ናይ ገለ ነገር ዲስኮታት በዓል፣ ካልኦት እውን ናይተን ኣንስቲ ትዝታታት ገለ መለታት ክንሓትም ጀሚርና። ጽቡቕ ከይድና። እወ። እንዳኸድና፣ እንዳኸድና ክንከይድ ከለና፣ ማሕሙድ እቲ ዘምጻእናዮ ክኾነና ኢልና፣ ነቶም፣ ሓደ ትራምፔቲስት ነይሩ፣ ቴድሮስ ምትኩ ሳክስፎን ነይሩ፣ ኣራሪ ቴድሮስ ካባና ወሲዱ፣ ሓው ተሾመ። ግርማ ጭብሳ ዝበሃል ከዓ እንግሊዝ ዝደርፍ ዝነበረ ከዓ ንዑ ወሲዱ፣ ሰለስቴናቶም ኤርትራ ንምልከታ። ሰለስቴና ተሪፍና። ሰለስተቶም ኤርትራውያን ተሪፍኩም። እወ፣ ሽዑ እቲ ኣይበክስ ኩርሽምሽ ኢላ ማለት እዩ። ሕጂ ሰለስቴና ወሲድዎም ማለት ናበይ ወሲድዎም? ናቱ ባንድ ፈጢሩ ንሱዳን፣ ዋላ? ንሱዳን። ኦኬ፣ ንሱዳን። ሱዳን ዕድመ ነይሩ። ንሱ እምበር ኣብቲ ማእከል ከተማ ዝኾነ ስራሕና። እወ። ግን ወጻኢ ሲ እዚኦም፣ ወንበዴ ብቐሊሉ ክትረኽቦም ኣይትኽእልን ኢኻ። ወንበዴ ኢኻ ትበሃል እያ። ሽዑ ደገ ክትከይድ ኣይትኽእልን። እወ። ሽዑ ንሕና ተሪፍና ማለት እዩ። ሰለስቴና ምስ ተረፍና ሽዑ እንታይ ደኣ ንገብር? እታ ራስ ሆቴል ከዓ፣ በቃ ቦታ ይብለይን ንዓኻትኩም ውፁ ኢላ ኣውፂኣትና ምስ ኣቑሑትና። ራስ ሆቴል። ራስ ሆቴል። ሽዑ ጆቫኒ፣ ኣነ፣ ሰላም ኮይንና፣ ሰላም ነይሩ ሽዑ ሰላም ስዩም። ኤንድሩ ዊልሰን ዝበሃል ቅድሚኡ ነይሩና፣ ካብ ሮዶሽያ ዝመፀ። ጃዝ እዩ ዝፃወት እሞ ናቱ ቶን ካልእ ዓይነት እዩ። እዋ። ሕጂ ንሱ ሮዶሽያ ነፃ ምስ ወፀት ገዲፍና ከይዱ። ሮዶሽያ ማለት ሮድስ ኣይላንድ ማለት እዩ። እወ። ገዲፍና ከይዱ ንዓዱ። ነፃ ወፂኣ ዓዱ። ነፃ ኮይና ሮዶሽያ፣ እወ። ሽዑ ሰላም ኣእቲና ማለት እዩ። ሰላም። ሰላም ሕጂ ናቱ ቦታ ጥቃ መተካእታ ናይ እወ። ንፉዕ ኮይኑ ከዓ ሰላም ከዓ ፅቡቕ ወፂኡልና ተሓጒስና። ሕጂ ሰለስትና ኮንና ኣቑሑትና ተረኪብና፣ ክልቲኦም ሰብ ሓዳር እዮም። ጆቫኒን ሰላምን። ኣነ እወ። ሓዳር ኣይነበረንን። ገዛይ ላዕሊ ቤት ጊዮርጊስ ዝበሃል እዩ። እወ። ኣብኡ ተሸኪምና ኣቑሑትና ከይድና ኣብ ገዛ ኣቐሚጥና። ሽዑ ኮይንና ፕራክቲስ ጀሚርና። ስለዚ ስራሕ ደይብልኩም ኮንኩም፣ ካብ ስራሕ ወፂኹም ማለት እዩ። ካብ ስራሕ ወፂና። እወ። ሽዑ ኣብኣ ኮይና ኣብታ ገዛ ኮይና እንዳፅናዕና ከለና ሓደ ዓርኩ ንጆቫኒ ኣብ ሰን ጆሴፍ መማህርቱ ዝነበረ ሌቮን ፎንዳች ዝበሃል ኣዲኡ ሓበሻ ኣቦኡ ኣርመን። ኣርሜንያ። ኣርሜንያን እዩ። ሕጂ መፅእ ናብኡ እቲ ፕራክቲስ ንገብረሉ ምስኡ ዓርኪ ኮነ ስለ ጆቫኒ ሰምዓና ንዓና ንፃወተልና። ዋ፣ ፅቡቕ እንዲኹም ትፃወቱ ደኣ ንስኻትኩም ደኣ። Why not I sing with you? ኣነ ዘይደርፍ ገለ መለ ይብለና። እንታይ ትደርፍ ተበልናዮ፣ ናይ ናት ኪንግ ኮል ዶ ትብል? እወ። ኢንግሊሽ ደርፍታት ይደርፍ። እወ። እዚ ዓበይቲ ዓበይቲ ደርፍታት ትደርፎ ኩሉ። ወይ ደቂ ኩኩ ከዓ ነይራ ምሳና። ኩኩ ሰብስቤ። ኩኩ ሰብስቤ ነይራ። ተኽለ ከዓ ከም ድራመር። ተኽለ ድራመር እዩ ነይሩ። ወይ ተኽለ ተስፋዝጊ ድራመር ይፃወት እዩ። ድራም፣ ከም ድራመር ኦፍ ኮርስ፣ ኢና ድራም ሒዝና ይፃወት ነይሩ እዩ። ግን ሽዑስ ደራፋይ እውን እዩ። ደራፋይ እዩ ነይሩ፣ ግን ድራም ከዓ ባተሪስት ይፃወት፣ እዩ። ድራም ይፃወት፣ ፅቡቅ ይፃወት። ዓረብ ደርፍ፣ ሱዳን ደርፍ፣ ተኽለ ጋራንቲድ ኢና ጌርና ተኽለ። ይቕየር ከም ዝኽእል እቲ ባንድ። እወ። ሽዑ ኣብኣ ኮይና ፕራክቲስ ጌርና፣ ሌቮን ፎንዳቺ ኢንግሊሽ ደራፊ ጌርና። ኣብቲ እዋን እቲ ዋልያስ ትበሃል ባንድ ነይራ፣ ናይ ሂልተን ሆቴል። ኦኬ። ኣብ ሂልተን ትፃወት? ኣብ ሂልተን ትፃወት። ሽዑ ኣሜሪካ ከይዳ ግብዣ ረኺባ። ሕጂ እታ ቦታ ጥራሓ ተሪፋ። ንሕና ከዓ ሙሉእ መሳርያ ኣለና። እወ። ድሓር ከይድና ነቲ ማናጀር ጸዊዕናዮ ኣብ ገዛይ። መጺኡ ስምዓና ኢልናዮ፣ ስምዓና ንሌቨን ምስ ሰምዖ፣ "No question፣ ከምዚ እየ ዝደሊ።" እወ። "No question, you guys are hired" ኢሉ። ኣቲኹም ኣለኹም። በቃ ኣቲኹም ተቐቢለኩም እየ ይብለና። ክንደይ እዮም ትወስዱ ነርኩም? 13። ኣይ፣ ደሓን 16 ክበልኩም ኢና። ሽሕ። 16,000 ደሞዝኩም ማለት እዩ። እወ፣ ብዙሕ። እወ፣ of course። ድሓር ኣብኡ ኣቲና፣ ሽዑ ስም እንታይ ክንብላ እንተበልና፣ ሌቮን ሂስትሪ ተማሃራይ እዩ ነይሩ። እወ። ሮሃ ዘይንብላ ኢሉ። ካበይ ኣምፂዋ እታ ሽም? እታ ሽም ብጎንደር እያ። መሃሮ እያ፣ ናይ ናይ ሂስትሪ ተማሃራይ፣ ናይ ኢትዮጵያ ተማሃራይ እዩ፣ ጽቡቕ ገይሩ። እወ። ኣብ ንሳቶም ከዓ እቶም ኣሜሪካ ካባና ቅድሜና ፈልጥዎ ነቲ ኣበይ ከም ዘሎ። እወ፣ እወ። ሕጂ ተማሂርዎ ስለ ዝጸንሐ፣ ሮሃ ይብለና። ሮሃ ኢልናዮ ከዓ ንዓና። ሓደ ተተሓዛይ እዩ። እወ። እወ። ሮሃ ምስ በለና ተሓጒስና፣ ንሕና ከዓ ሮሃ ኢና ንብላ ኢልናዮ። በሉ ኢሉና። ዓርብን ቀዳምን ክትጻወቱ ኢኹም። ንኹሉ ግዜ ትኾነኩም ንፕራክቲስ ግን ሓንቲ ሩም ከዓ ክህበኩም እየ። ስርሑ ከድኩም እዚ ሙዚቃ ናይ ዓድኹም ትቐድሑ ዋላ ትገብሩ ኢሉ። ኣብኡ ኣብ ሂልተን? ኣብ ሂልተን። ሽዑ ምሸት ዓርብን ቀዳምን ንጻወት፣ ካልእ መዓልቲ ከዓ ሪኮርድ ንገብር። ሪኮርድ ማለት ሲ እንታይ ትገብሩ? ሪኮርድ ሓደሽቲ ደርፍታት ትሰርሑ ዋላ? እወ፣ እንታይ ይምህዙ፣ ተማሂዙ ዝመጽእ ደርፊ። ሰርሕ ደርፍታት። ገጠምቲ ኣለዉ። ኦኬ። ግጥሚ ብዎም ነቶም ደረፍቲ። እወ። ሽዑ እቲ ሙዚቃ ኮምፖዚሽን ከዓ ንሕና እቲ ኣሬንጅመንት ንገብር። ኣሬንጅመንት ትገብሩ። ኣሬንጅመንት ንገብር፣ ምስ ሙዚቃኦም፣ ምስ ደርፎም ተዳልዮም መጹና ንዓና። ደርፊ ምስ ኮነ ሽዑ ሪከርድ ከዓ ትገብርዎ ባዕልኹም? ኔክድ ኮይኑ ሽዑ ባንድ ባክ ንገብሮም ንሕና ኢና ንምህዞ። ባዕልኹም ከዓ ሪከርድ ትገብርዎ? ንሳቶም ነቲ ታሪክ ነቲ ገለመለ ጽሕፍዎ። እወ፣ እቶም ገጠምቲ ኦፍ ኮርስ፣ እወ። እቶም ገጠምቲ ጽሕፍዎ። እተን ደረፍቲ ከዓ ድምፂ የውፅኣ። ሪከርድ ኣበይ ትገብርዎ? ሂቦምና ኣለዉ፣ ምሽ ሓንቲ ስቱድዮ? ቦታ ኣብ ሂልተን ሂቦምና ኣለዉ። ንዑ እንድዮም ደኣ ፖፑላር ገይሮምና። እወ፣ እወ። ንስኻትኩም ሪኮርድ ትገብሩ ዝኾንኩ ኢሎምና። ኣብኣ ናይ ሪኮርዲንግ ሴት ጌርና ኣለና። መመሳርያና ሒዝና ከዓ ናብታ ሪኮርዲንግ ሴት። ካብቶም ጸሓፍቲ መን ትዝክር? ካብቶም ገጠምቲ? ካብቶም ገጠምቲ ሪሊ፣ ኣይ፣ ኣነ ብዙሕ ፎሎ ኣፕ የብለይን። እወ። እዚ ክብሎም ኣይክእልን እየ። እቶም ደረፍቲ ተጠየቃኒ፣ እቶም ደረፍቲ፣ እወ። እቶም ገጠምቲ ግን፣ something we don't know them። እወ፣ እወ። ንሳቶም ግን ብኡ ሳክሰስ ኮኑ ዝዕወቱ እዩ። ኮይኑ፣ ኮይኑ፣ እወ፣ ኦፍ ኮርስ። ረኽቡ እዮም። እወ፣ እቲ ደርፍታት እንድሕር ዓብዩ ሲ። እወ። ኦኬ፣ ሮሃ ብኸምኡ እያ ተመስሪታ። ሮሃ በዚ እያ ተመስሪታ። ከምዚ ኢላ ተመስሪታ። ሕጂ ብኻልእ ኣዘራርባ ካብታ ኣይቤክስ ዝተረፍኩም ኤርትራውያን፣ ተኣኻኺብኩም እንደገና ካልእ ኸዓ ወሲኽኩም እወ። ኢኹም ሮሃ ትኾኑ ዘለኹም። ትኽክል። መነ መን ነይርኩም እቶም ናይ መጀመርያ ኣባላት? ኣበይ? ኣብ ሮሃ? ኣብ ሮሃ። ኣነ፣ ሰላም፣ ጆቫኒ ኢና ነርና። ካብቶም መስረትቲ ናይ ሮሃ። ኣዘ ባንድ ብሂልተን ክትጻወት ኮላ ሲ? ባንድ ክትምስረት ከላ። ባንድ ምስ ኮነት ሲ? ፈሪሳስ ክትምስረት ከላ፣ እወ፣ እወ። ክትምስረት ከላ ዝነበርና ተኽለ ተስፋዝጊ ከም ደራፋይን ድራምን ሓሲብና፣ ኩኩ ሰብሲበ ከም ኣምሓርኛ ደራፊት ጌርና፣ ሌቦን ፎንዳቸ ከዓ እንግሊዝ ደራፊት ጌርና ኢና ነቶም ናይ ሂልተን ኣፕሮች ጌርኩሞ፣ ኬድኩሞ። ኣብኡ ሽዑ ምስ ኣተና ናይ በዓል ሙሉቀን ማሕሙድ እውን ካብ ሱዳን ተመሊሱ ምሳና ለሚኑ ለሚኑ እወ። መሊሱ ኣትዩ ኣብቲ ባንዲ ዘይኮነስ እወ። ኣብቲ ሪኮርድ ኣእቲናዮ። ሽዑ ኣብ ባንዲ ከዓ ፃወት ደልየ መሰለ ከዓ በል ኣብ ትሕቴና ኮንካ ንሕና ንኸፍለካ ትፃወት ኢልና። እወ፣ እወ። ከምዚ ኢልና መቕፃዕቲ ናይታ ድገበራ ማለት እዩ። እወ። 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 ደሓር ከምኡ ኢልና በቃ ሮሃ ባንድ ተፈጢራ። እስከ ኣነ ኣብ ሮሃ ቪዥዋላይዝ ክገብሮ ከለኹ፣ ክሪኦ እንከለኹ እቲ ቪድዮታት ናትኩም፣ እቲ ደርፍታት ንባዕሉ፣ እቲ ደርፍታት ዝተሰርሐ ሲ፣ ካብቲ ኣሬንጅመንት ናይቲ ሙዚቁ ጀሚርካ ስሩዕ እዩ፣ ኖ? ስሩዕ እዩ። ስሩዕ እዩ። ከምዚ ብፍላይ ምስቲ ግዜ እቲ ርኢኻ ሲ፣ ዝበዝሐ ደርፍታት ከምኡ ይነበረ። እወ። እቲ ፍሉይነት፣ እቲ ናትኩም ብቕዓትን ሓርኮትኮትን ከኣ እዩ። ርኢ ንዘበለኩም ሰብ፣ ኣብ ቲቪ ርኢ ንዘበለኩም ሰባት፣ ንዓይ ዶክተርስ ኢኹም ትመስሉ ነይርኩም ብንእሽተይ። ምኽንያቱ ኣከዳድናኹም፣ እቲ ዩኒፎርምኹም፣ እቲ ባድላታትኩም፣ ኣቃውማኹም፣ ጽፈትኩም ክርኢ እንከለኹ ሲ፣ መቸም ዝኾነ ቆልዓ ክምነዮ ዝኽእል ዓይነት ኣፒራንስ ወይ ኣቃውማ እዩ ነይሩ እኮ። እቲ ዲስፕሊን ናይ ባንድ ወይ ከም ሙዚቀኛታት ብኸመይ እዩ ዝሕሎ ነይሩ ወይ እንታይ መዕቀኒታት እዩ ነይሩኩም? እዚኣ ጽብቕቲ ጥያቄ ኢኻ ጠይቅካኒ። ምኽንያቱ ባንድ ክምስረት ከሎ መጀመርያ ናይ ውሽጢ ደንቢ ክህልዎ ኣለዎ፣ ናይ ውሽጢ ኣሰራርሓ ዲሲፕሊን ክህሉ ኣለዎ። ስለዚ እቶም ምሳና ዝነበሩ ከም በዓል ጆቫኒ ሪኮ፣ ሕጂ ዩኒቨርሲቲ ግራጁዌት እዩ እሱ። ኩሉ ዝፈተነ እዩ። ብኣካዳሚ እውን እወ። እወ። እሱ ኢልካ ሰላም እውን ንባዕሉ ሂስትሪ ስታይ ዝገበረ እዩ። እቶም ዳዊት ማለት ከዓ እቲ ኪቦርድ ዝፃወት እሱ እውን ኣካዳሚክ ናይ ማተማቲክስ ዝወደአ እዩ። ኣነ ሞስትሊ ናብ ኤሌክትሮኒክስ እየ ሓይለይ ነይሩ ኣብቲ እዋን እቲ። ግን ባይ ኔቸር ከዓ ዲሲፕሊን እየ ኢለ እየ ዝሓስብ ኣነ ንባዕለይ። ስለዚ እዚ ተሓጋጊዝካ ዝመፅእ እዩ እቲ ስራሕ። ኣነ ሞስትሊ ኮንሰንትሬት ናተይ እንታይ ነይሩ ኣብ ኤሌክትሮኒክስ ዝኾነ ኣምፕሊፋየራት ዝፃወቱ ኣብቲ ቴክኒካል ሳይድ እውን ወይ እቲ ኣቑሑት ተዓፃፂፉ ክወፅእ ከሎ ኣነ ስታይ ክገብሮ ኣለኒ፣ ሴት ኣፕ ክገብር ኣለኒ፣ ወይ ከዓ ዝጎደለና ነገር ከዓ ናይ ኤሌክትሪክ ስታይ ከዓ ነይሩኒ ቁሩብ እወ፣ ኣፍልጦ ነይሩ። ፈተናታት ነይሩኒ። ስለዚ ናተይ ኣተሓሳስባ እንታይ ባንድ ተመስሪቱ ሲ መሳሪኡ ዝሕልወሉ ተጠንቂቑ ዝሕልወሉ እንተዘይሃልዩ ክኸይድ ኣይክእልን። ጠበንጃ የብልካን ማለት እዩ። ማለት እዩ። ማለት እዩ። ስለዚ እሱ ከም ዓቢ ስራሕ ተራእዩ ፕራዮሪቲ ዝወሃብ እዩ ምስቲ ዲሲፕሊንን ምስ ገለመለን። ናይ ትሬኒንግ ግዜያት፣ ናይ ኣከዳድና ግዜያት ብኸመይ እዩ ዝሕሎ ነይሩ? ከመይ? ትሬኒንግ ትገብርሉ ሰዓታት ድዩ? ፓንክቹዋሊቲ ናይቲ ሰብ፣ ዩኒፎርም ዝበሃል ነገር ገለሲ ብኸመይ እዩ ዝሕሎ ነይሩ? ኣምፂእኻ። ሕጂ እዚኣ ዲሲፕሊንን ዩኒፎርምን ናይ ፕራክቲስ ሰዓታት ምኽባርን እዚአን ኣብ ህይወትካ ዝኣትዋ እየን። ኣብ ፕራክቲስ ኣብ ሰዓትካ ተዘይመፂእካ ኖትስ ኣለካ፣ መቕፃዕቲ ኣሎ። መሳርያ ተበላሽዩ እንድሕሪ ተዘይነጊርካ ኣለካ መቕፃዕቲ። ካብ ኩሉ ከዓ ኣብ ስቴጅ ከለኻ ሰብ ኮፍ ኢሉ ከሎ ተሲእኻ ከይድካ ምስኣቶም ቢራ ትሰቲ ገለመ እንዳረኸብካ ኖ ወይ፣ ኖ ወይ፣ ቻንስ የብልካ ዝበሃል። ከቢድ መቕፃዕቲ ወይ ከዓ ሳክ ኣውት። እወ፣ ንምንታይ እየ ሓቲተ መሲልካ ባባ ፈቃዱ? እስኹም ዝያዳ ትፋለጡ፣ ብቐረባ እውን ዳርጋ መናብርቲ ነይርኩም ክትኮኑ ትኽእሉ ኢኹም። ግን ብዝተፈላለየ መገዲ ደረፍቲ ካብ ካልእ መፁኻ፣ ዓዲምካ እውን ደረፍቲ ትሰርሕ ትኸውን። ከመይ እዮም ፎሎው ኣፕ ዝገብርዎ ነቲ ናይቲ ባንድ ዲስፕሊን? እቶም ደረፍቲ ማለት እቶም ብደገ ዝመፁኹም? እቶም ብደገ ዝመፁ። ንሕና ኣቐዲምና ናታቶም ስራሕ ንሰምዖ ንኸውን፣ ኣቐዲምና ንሰምዖ ወይ ከዓ ንመርፆ ንኸውን። ስቕ ኢልና ዝኾነ ደራፋይ ኣይንቕበልን ኢና። ፍንጭ ዘለዎ ናብ ሳክሰስ ዓቕሚ ዘለዎ። ክሳብ ነብሱ ኣከዳድንኡን ፕሬስቲጅሱን ኣከባብራ ናይ ፕራክቲስን ሰዓታትን ዩኒፎርም ከ ኣለና። ዩኒፎርም ተኸዲኑ ዘይመፅእ እንተኾይኑ ኣይንቕበሎን። ኣብ ኩሉ ኢና ነስተብህል። ስለዚ ከምዞም ትሪኦም ፍቕሪ እንዳ ቤት መስተ ገለመለ እንዳስዋ ገለመታት ዝኸይድ የብልናን። ተሓላሊኻ እዩ። ተሓላሊኻ እዩ። ተሓላሊኻ እዩ። ሽዑ ኣብ ሪኮርዲንግ ተስተብህል፣ እኔት እቶም ኣቕዳሕቲ ገንዘብ ዝኸፍሉኻ ዘለዉ ይኽብሩኻ። ንሳቶም ንባዕላቶም ሚንስ ኣለዋ። ምስ ገንዘቦም እንዲዮም ዘለዉ። ስለዚ መን ከም ምዃንካ ስለ ዝፈልጡ ሮሃ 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 ዝበሉና ንሳቶም እዮም። ምኽንያቱ ብዙሕ ሙዚቃታት ሰሪሕና፣ ብዙሕ ደርፍታት ከዓ ተቐባልነት ረኺቡ። ሙዚቃ ዶ ሶሎ ዶ ገለ ገለታት እንዳገበርና። ብዝኾነ ኩሉ ነገር ሕጂ እሱ እንድዩ እቲ መወዳእታ ኣብ ርእሲ ነፍሲ ወከፍ ኤርትራዊ ንበሎ ዋላ እውን ኢትዮጵያዊ፣ ከም እቲ ነቲ ባንድ ዘለዎ ክብሪ፣ እቲ ዘለዎ ኣጠማምታ ካብቲ ንስኹም ዝሰራሕኩሞ ኣካይዳ እዩ ዝፍጠር። ስቕ ኢሉ ነገራት ኣይፍጠርን እዩ። ሰብ መቸም ንሓደ ኣንዲስፕሊን ወይ ዲስፕሊን ዘይብሉ ወጃሃላ ዝኸይድ ሰብ ክንድኡ ክብሮት ክህልዎ ኣይክእልን እዩ። እቲ ኣብ ልዕሊኹም ዝህልዎ ክብሮት ካብቲ ንስኹም ዝሰራሕኩሞ ወይ ዝፀዓርኩምሉ ዝፍጠር ነገር እዩ። ብዙሕ ኣብ ደርፍታት ኣሬንጅመንት ዋላ ኣብ ምስራዕ ደርፍታት ኣብ ኮምፖዚሽን ብዙሕ ትዋስኡ ነይርኩም ኢኹም። ካብቲ ሽዕኡ ዝተገብረ ደርፍታት ብብዝሕ ትዝክሮ ናይ ተኽለ ተስፋዝጊ ኣባል እቲ ባንድ እውን ስለ ዝኾነ ደሓን ከም ካታጎሪ ጽንሕ ኢልና ክንመጾ ኢና እሱ ብዓቢኡ። ከም ዝመስለኒ ናይ በዓል ኩኩ ሰብስቤ፣ ናይ በዓል ማሕሙድ ኣሕመድ፣ ብዙሓት ኣሬንጅመንት ዝገበርኩሞ ሜሎዲ እውን ዝሰራሕኩሞ ደርፍታት ኣሎ። እሱ እኳ ንኣና እዩ ጠቕላላ እቲ ደርፊ። እወ እወ። ምኽንያቱ ሓንቲ ደርፊ ምስ መጸት ኢንትሮዳክሽን ከድልያ እዩ። እወ። ኣብ ድሕሪ ኢንትሮዳክሽን ብሪጅ ከድልያ እዩ። ድሕሪ ብሪጅ ከኣ ሶሎ ከድልያ እዩ። ካብ ሓደ ናብ ሓደ ክትሳገር ከላ እዚ ኩሉ እዚ ንሃና ስራሕ እዩ። እወ። ናይታ ባንድ ስራሕ እዩ። እቲ ባንድ ክብለካ ከለኹ ጆቫኒ ቤዝ ላይን የውፅእ። ንጆቫኒ ቤዝ ላይን ምስ መፀ ምስ ደርፊ ኸይድ። ኪቦርድ ከዓ ኮርድታት ይምህዝ። ሽዑ እቲ ብሪጅን ኢንትሮዳክሽንን ገለ መለ ከዓ ተማሂዙ እሰን ኢምፖርታንት እየን። እታ ብሪጅን ነቲ ደረፍቲ ንኩሎም ክልቲአን ኢምፖርታንት እየን። እቶም ሰም ሆርን ከዓ እንተየውፃእና ንሕና ነውፅኦ፣ እንተዘይወፃእና ኪቦርድ የውፅኦ። ከምኡ እውን ኣብቶም ጊታር ሒዞም ዘለዉ እውን ይሳተፉ እዮም። ምኽንያቱ ትጥዕም ዘይጥዕም ጥዕምቲ እንድሕር ውፅኢኻ ኢንትሮዳክሽን ክቃወሙኻ ኣይክእሉን እዮም። እወ። እቲ ገብራ እዩ ዱ እዩ የሳልፍ። እንተዘይኮይኑ ግን ንሳቶም ፕሮዳክት ዝገበሩልካ እውን ኢሚቴት ጌርካ ትወፅኦ ትኽእል ኢኻ። እወ። ስለዚ ናይ ግሩፕ እዩ ናይ ግሩፕ ስራሕ ናይ ግሩፕ እዩ ክትብሎ ትኽእል። እወ። ሞስትሊ እወ። ሞስትሊ ግን ናብ ኪቦርድ እያ ትኸይድ። ምኽንያቱ ኮርድ ኢዱ ስለ ዘሎ ኮርድ ስለ ዝሰርሖ። ሞስትሊ ናብ ኪቦርድ እያ ትኸይድ። እስከ ዘክረለይ ካብቶም ሽዕኡ ብብዝሒ ግዜ ምሳኹም ዝተፃወቱ ዓበይቲ ደረፍቲ ናይ ኢትዮጵያ በሎም ናይ ኤርትራ ብዙሓት እዮም ምሳኹም ተፃዊቶም ምስ ሮሃ ባንድ። ካብኦም ገለ ሰባት እስከ ዘክረለይ ካብቶም ኣቐዲሞም ምሳኹም ዝተፃወቱ። ካብቶም ቀዲሞም ምሳና ዝተፃወቱ ምስ ሮሃ ዝተፃወቱ እያ። ምስ ሮሃ፣ ናይ ሮሃ ኢኻ ምስ ሮሃ ባንድ። ናይ ሮሃ ሙሉቀን። ሙሉቀን መለሰ። ሙሉቀን መለሰ። ካብተን ኣንስቲ እውን ኣለዋ። ኣመልማል፣ ኩኩ፣ ማሕሙድ ኣሕመድ ከዓ ከምቲ ዝበልካዮ ኣብ ኩለን ኣሎ ምሳና። We made him to be popular anyway። ምኽንያቱ እሱ ባዕሉ ስትሮንግ እዩ ኣደራርፍኡ። ኣብ ርእሲኡ ከዓ እቲ ናና ባክግራውንድ ከዓ ምስኡ ቻሌንጅ ዝገብር ስለ ዝኾነ he came out to the best singer ናይ ኢትዮጵያ ኮይኑ ኣሎ። ስለዚ ዋላ ድሒሮም እውን በዓል ኤፍሬም ተፃዊቶም እዮም ምሳኹም መስለኒ። ድሓር ኣብ ድርኢሱ ከዓ ናይ ተኽለ ከማን ዋላ ተዋሓዳተን ደርፍታት ሲ ንተኽለ ብተኽለን ዝወሰድናዮ ፕሪስቴጅ ቀሊል ኣይኮነን። እወ። ምኽንያቱ ኣብ መርዓታት ዝፃወቶ፣ ኣብ ናይት ክለብ እውን ምሳና ይፃወት። እቲ ኢንትሮዳክሽን እውን ገለ መለታት ኣተዓራሪና ንቐርብ። ኩሉ ሳዕ ናይ ተኽለ ፅቡቕ እዩ ብጣዕሚ። ምኽንያቱ ከም ኣብ ናይት ክለብ ንዝሰርሑ ሰባት ከም በዓል ሂልተን ዝኣመሰሉ ዓረብ ከይተረፈ እዩ ዝደርፍ። እንየት ከዓ ናይ ድራም ክእለት ኣለዎ። ድራመር ከምኡ ስትሮንግ ድራመር ኣይኮነን እምበሪ ድራም የሕልፈልካ እዩ። እወ፣ እወ፣ እወ። ኣብ ናይ መርዓ ከዓ ኣሎ። መርዓታት ብዙሕ ብተኽለ ምኽንያት ንረክብ ጀሚርና ነርና። እስከ ናብ ተኽለ ካብ መጻና ሓደ ኣፊቱ፣ ከመይ እዩ ነይሩ ርክብኩም ምስ ተኽለ? ናተይ ፐርሰናል? ፐርሰናል እስኻ። ተኽለ በቃ እቲ ብምኽንያቱ እቲ ኣቀማምጣ ዝነበርናዮ ዝቕመጦ ዝነበርኩ ኣነ ጥቓ ንተኽለ እዩ። ጎረባብቲ ኢኹም። ስለዚ ንተኽለ ከይረኸብኮ ኣይወፍርን እየ ኣነ። ተኽለ ከዓ ንዓይ ይፅበየኒ። ይፅበየኒ፣ ተታሒዝና ንወርድ ታሕቲ። ክራር ከማን ጀምር ተባሂልና ክራር ገዚኡ ነይሩ። እወ። እዛ ኤልሳ ሽቶ ዝብልዋ ኣብዚ ኣላ ከማን ጎረቤትና እያ ነይራ፣ እንዳ ጨና ገለ መለ ዘለዋ፣ ጥቓ ፎቶ ፈይሩስ። እወ፣ እወ። ኣላ። ንሳ ልዕሌና እንድያ፣ ኣታ 10 ሰዓት ትም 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 ትብሉ ግን፣ ሰብዓ እንድየ እታ ክራርኩም፣ እንታይ ደኣ ዘይትጻወቱ ዝብሉ። እወ። ተኽለ ወስፋን፣ መቸስ ምስ ተኽለ ዝነበረኒ፣ ሕጂ ከማን ክሓስቦ ከሎ ስታይ ገብረ። ይነፍረኒ። ስለዚ እሺ። እዘን ናይ ናብ ተኽለ ካብ መጻና ዝበዝሐ ሰብ ብምሉኡ ደርፍታቱ ንበዓልቲ ቤቱ መጀመርያ ኣፍቃሪቱ፣ ደሓር በዓልቲ ቤቱ ዝሃብታ፣ ወይዘሮ ዝሃብታ እዩ ደሪፍዎ እቲ ደርፍታት እዩ ዝበሃል። እወ። ባባ ፍቓዱ ከመይ ኢኻ ትፈልጦ? ብትኽክል ተኽለ፣ ኣብ ኢትዮጵያ ምስ መፅኤና ብዙሕ ተቐራሪብና። ተኽለ ከዓ ካብ ጠባዩ ጀሚረ ክነግረካ ከለኹ ለዋህ፣ ኣፍቃሪ ደቂ ዓዱ፣ ኩሉ ኳሊቲ ኣለዎ፣ ክእለት ኣለዎ፣ ኣፕሮች ገብር። ስለዚ ንደቁን ንሰበይቱን ይኽሕድ እዩ ኢለ ኣይሓስብን እየ። እቲ ፍቕሪ እቲ ናይ ደርፍታት እውን ሞስትሊ ናብ ሰበይቱ ዝኸይድ እዩ ክትሰምዖ ከለኻ። ሰበይቱ ከዓ ከም ማንም ሰብ ኣጸቢቕካ ትፈትዎ ዓይነት ሰብ እያ። ክብርቲ፣ ንፍዕቲ፣ ቀንጠብጠብ ዘይትብል፣ ደቃ ኣምሂራ ኣብ ደረጃ ዘብጽሐት እያ። ስለዚ ናይ ክልቲኦም ምስታይ ክትሪኦ ከለኻ ኣብ ሰብ ርእይቶ ዘለዎ በቃ እዚ ክትብሎ ኣይትኽእልን ኢኻ። ንሳ ለዋህ እዩ ተኽለ፣ ለዋህ፣ ብጣዕሚ ለዋህ። ዝመጸ ካብ ኤርትራ ግን ምስ ተኽለ እዩ ዝሓድር። ደሓር ካብ ሰበይቱ ፍቕሪ ከም ዘለዎ በቲ ዝደርፎ ዘሎ ኢኻ ትፈልጦ። ስለዚ ንዓይ ብጣዕሚ ቀረባ ስታይ ካብ ኣስመራ ሒዝና ኢና ብሓንሳብ ንሰርሕ ነርና። ምስ ባርቡይ ዝበሃል ሙዚቀኛ ነይሩ። ባርቡይ፣ እዋ። ኣብ ጁቬንቱስ ክለብ እሱ ድራምን ደርፍን ኣነ ከዓ ሳክስፎን ሒዘ ይፃወት ነይረ ምስኡ። ናይቲ እዋን እቲ ታሪክ ከማን ኣለና ቁሩብ። Which is ክንስሕቀሉ ምእንቲ። እወ፣ እወ። እታ ደርፊ ትጅምር እሞኒ ድሓር እንዳፃወትና ክንከድ ከላ ትቕልጥፍ። ተኽለ ቀስ በል። ኣብ መንጎ እንዳቐልጠፈ ኸይድ። እወ፣ ኣብ ሙድ ኣቱ ማለት እዩ። እወ። ተኽለ ቀስ በል ይብሎ ባሩ። ስለዚ ኦኬ፣ እሞ ከምኡ እንዳበልና ኢና ንስሕቕ ነርና ብሓንሳብ። እወ። ባርቡይ እንታይ ይብለካ ነይራ ብሎ፣ ስቕ በሎ ግደፎ። Thank you። ክብረት ሃበልና። ተኽለ ከምዚ ጆሊ ዓርኪ ዘለካ ብሂግካ ትኸዶ። እወ። ከምኡ ስለ ትከዶ ከለኻ ገዝኡ እንዳተሓጎስካ ኢኻ ትኸይድ። ያ። ወይ ኣብዚ ዘጽንዓካ ከሎ። ያ፣ ፍሉይ ንምንታይ እታ ሕቶ ኣልዒለያ? ዝበዝሐ ሰብ ተን ዋላ ተን ሲኮንስ ወይ መስርዕ ናይተን ደርፊ እወ። ስድራኣ ምስ ኣበይዎ ከም ድላየ ኢሉ፣ እወ። ብድሕሪኡ ሕራይ ምስ በለቶ ይቐንየለይ ፍቕረይ ኢሉ፣ እወ። ብድሕሪኡ እናበለ እዩ እቲ ሰብ ዝሰርዐን ብትኽክል፣ ነተን ደርፍታት። ብትኽክል፣ ብትኽክል። ልክ፣ እዚ ሓቂ እዩ። ከምኡ እዩ፣ ሓቂ እዩ፣ ምሽ? ሓቂ እዩ። እወ፣ እወ፣ ኖ እወ። ዲናይ። ሓቂ እዩ። ተኽለ is unique እዩ በቃ። እወ፣ እወ። ኩሉ ግን ምስቲ ናይ ፍቕሪ ህይወቱ እዩ ዝተኣሳሰር ነይሩ ማለት እዩ። ከካፍለካ ከሎ፣ ስታይ፣ ኣብቲ ናይ ስታይ ናይ ውሽጡ ከካፍለካ ከሎ ብጣዕሚ ኣብ ሰበይቱ ዘለዎ ፍቕሪ ስታይ ይጸልኣል። እወ፣ ብፕራክቲካል እውን ይረአ እዩ። ደሓር ብምሉእ ያ። እቲ ደርፍታት እንድሕር ንዓኣ ኮይኑ ሲ ስጋብ ክንደይ ፍቕርን ኣኽብሮትን ነይርዎ እወ፣ እወ። ኢኻ ትሪኦ። ዝገርመካ ነገር ኣብ ካልእ ደኣ ከይንኣቱ እምበሪ እታ ናይ ሞት ስታይ ክንሰምዕ ከለና ናይ ተኽለ ምስኡ ክሓድር ኢሉ ዝመፀ ኣብቲ እሱ ዝድቅሰሉ ደቂሱ ነይሩ ሳሚ ብርሃነ። ደሓር ኣነ ከዓ ስራሐይ ክስራሕ እንዳ ቪድዮ ነይራትኒ፣ እንዳ ፎቶግራፍ ከዓ ነይረን ኣብቲ ጊዮን መደዳ ኣብቲ ስታድዮም። ይመፀኒ። ድሓር መፂኡ፣ ስማዕ እስከ ፍቓዱ፣ ተኽለ እኮ ኣይሓደረን። ኣብ ገዛ ኣይሓደረን። ሳሚ ብርሃነ እዩ ከምኡ ዝብለካ ዘሎ። ሳሚ ብርሃነ፣ እወ። ኣይሓደረን እኮ ገዛ ኢለ። ዋ፣ ተኾይኑ ደኣ ዘይሓደረ ኢለ ማዕፆ ከፊትና ሰረንዳ ከም ንገብር ኣለና። እታ ሓንቲ ቆልዓ ትከታተሎ ዝነበረት ኣብቲ እዋን እቲ ብቐረባ ማለተይ በዓል ገብረ ብርሃን እዮም ዝሕክምዎ ነይሮም። ግን ካብኡ ናብ ባልቻ ከይዱ ሽዑ ቴሌፎን ትመጽእ። ምስ ከፈትና ተኽለስ ዓሪፉ ትብል። እዋ። ስንባደ እዩ። ንብዓትካ ክመጽእ ኣይክእል። እንታይ ከም ትገብር ኣይትፈልጥ፣ እንታይ ትጭብጥ ትፈልጥ። ዋላ እቲ ንብዓት ክበል ኣቢና። ብሰንኪ ፍቕሪ ከይሞት ከይመስለኒ ፍቕረይ ትብሎ መን እዩ ፍቕረይ በቃ ከምኡ ሰሚዕና። ግን እንታይ ነይሩ ቅድሚኡ? ተደዊሉሲ ደም ኣዋፅኡ ተባሂሉ። ምኽንያቱ እታ ጥቁር ኣንበሳ ዓፅምኻ እያ ተሰይራ ዘላ ኢላ ጥራይ ስታይ ገይራቶ። ዓፅሚ ተሰይራትካ ኣላ፣ ኣብቲ ሪብስ ተሰይራትካ ኣላ። ሪብስ፣ እወ። ግን እቲ ደም ተፍስስ ከም ዘላ ኣይፈለጡ። ቃንዛ ስለ ዝነበሮ ሰብ ለሚኑ ንሱ ኢሉ ንባልቻ ወስድዎ። ባልቻ ምስ ወሰድዎ ደም ቀርቡ እምበር ኦሮማይ ትፈስስ ኣላ። እዚ ማዕናጡ ኣብኡ ፈሲሱ ዳመጅ ገይርዎ። ይበሃል። ድሓር ኣዋፅኡ ተባሂልና ዝተዋፀ ገዛና ምስ ከድና፣ ክኸይድ ነይርዎ እቲ ደምና። ከይዱ እዩ እቲ ደም፣ ግን ክርከብ ኣይከኣለን። ሞይቱ። ወሳ መዓልቲ ኮይና ማለት እዩ። ሓደጋ እዩ ምሽ? ሓደጋ፣ ከላ ሓደጋ እምበር እዩ። ሓደጋ መኪና። ምኽንያቱ እቲ ምኽንያት ከመይ እዩ እንድሕር ኢልካኒ፣ መልሲ ኢና ሓዲርና። ናይ ሓደ መርዓት ተፃወትናሉ ዓረብ ኣብቲ ገዝኡ ኣብ ኦልድ ኤርፖርት ዝበሃል ኣሎ፣ ኣብቲ ገዝኡ ናይ መልሲ ነይሩ፣ ኣብቲ መልሲ ተሳቲፍና። ተኽለ ነይሩ፣ ኩላና ኣለና። እቶም ባንድ ሽዑ ሰዓት 9 ኮይኑ ወዲእና፣ ገዛና ክንከይድ ክንብል ከለና ተኽለ መፀኒ። ፍቓዱ ኣነ ሕጂ ንመልሽሙ ይከይድኒ፣ ንገዛ ይከይድኒ። ግን ሱዳን ኤምባሲ ኣለዉ፣ በዚ እንታይ ኣምፂኦምላ ኣለዉ። ሬስቶራንት ተኸፊቱ ነይሩ ኣብ ቄራ ትበሃል ቦታ። ሕጂ ድስትታት ኣምፂኦምለይ ስለ ዘለዉ፣ ነፃ ቀረፅ ወፂኡ ስለ ዘሎ፣ ንዕዐ ክወስድ ክኸይድ እየ እሞ ደሓን ኪዱ ንስኻትኩም ይብለና። ኣነ ከይደ፣ ኩላና ከይድና፣ ሰላም ከይዱ፣ ኩላና ከይድና። ግን እንታይ ነይራ? ኣይፋ ነይሩ፣ እቲ ስታይ እንድያ ትበሃል እታ ሆስፒታል በዚ ዘላ ኦልድ ኤርፖርት። ኣብታ ጥቓ እታ ሆስፒታል ከምዚ ኢለን እተን ኣይፋ ኮፍ ኢለን ኣለዋ፣ ናይ ጦር ሰራዊት። እታ መጀመርያ ትረኽባ ቀይሕ መብራህቲ ይብላን። ቀይሕ መብራህቲ ገብርካ ምሽ ከምዚ ብርሃን ዘይኮነስ እወ፣ መሐበሪ። ስኢሉ ቀያሕ ከምኡ ይብላን። እተን ካልኦት ኣለወን። ደይ መደይ ኢሎም ኣይኮኑን፣ ፍሉጥ እዩ። ሕጂ ክመጽእ ከሎ እሱ ብታሕቲ መብራህቲ ከምዚኣ ነይራ እታ ስታይ ኩነታት። ዓቐበት እዩ። ብታሕቲ መኪና መጺኣ ከምዚ ገይራ ሽዑ በዚ ትጥወ። ንስኻ እቲ በዚ ዘሎ ኸዓ፣ ዝመጽእ ዘሎ ኸዓ ንታሕቲ ገጹ ከምዚ ይጥምት። ንቁልቁለት እዩ። ንቁልቁለት ይጥምት። ሕጂ እቲ መብራህቲ ብዓይኑ ዓሪፉ፣ ደጊኡ እታ ኣይፋ ኸዓ ኣብቲ ጥቕኡ ነይራ ኣይበርሀትን፣ ኣብኣ ኣትዩ። ሃሪምዋ። ምስ ሃረመት እታ ስቴርሶ ሪፕስ ሰይራታ። ዓጽሚ ሰይራ፣ ዓጽሚ ሰይረት፣ ደም ፈሲሱ ንታሕቲ ማለት እዩ። ኣዝዩ ዘሕዝን ዛንታ እዩ። እወ። ምኽንያቱ ሓደ ንእሽተይ እዩ። እወ። ዋላ ብዓይኒ ብህይወት እንተርኢናዮ፣ ብኣርት እንተርኢናዮ፣ ብኩሉ ሲ ንእሽተይ እዩ። ብዙሕ ነገራት ምተጸበና ድሕሪኡ እውን ህይወት ጸኒሑ እንተዝኸውን ወይ ቀጺሉ እንተዝኸውን ግን እግዚኣብሔር ኣይፈቐዶን። መዓልቲ እሱ ኮይኑ ማለት እዩ። ኣብ ገነቱ የንብሮ። ንዓኹም ከቢድ ከም ዝነበረ ርዱእ ነገር እዩ። ግደፎ ኢኻ። እንታይ ክብል ደልየ ሕጂ፣ እስከ ውፅእ ኢልኩም ኣብ ኣዲስ ኣበባ ኣብ ዝነበርኩምሉ ግዜ፣ እቲ ፖለቲካዊ ኩነታት ናይ ኤርትራ ጽልዋ ነይርዎ ዶ ነቶም ኤርትራውያን ብፍላይ ንዓኹም? እሞ እዚ ዝካየድ ዘሎ፣ ዝካየድ ዝነበረ ፖለቲካ ኣብ ደምና ኣትዩ ነይሩ። ምኽንያቱ ኦልሬዲ ሽዑ እቲ ብረታዊ ቃልሲ ጀሚሩ ጥራይ ዘይኮነስ ተፋሪቑ እውን ኣሎ፣ ብዙሕ ነገራት ከይዱ ኣሎ። ከመይ እዩ ዝጸልወኩም ነይሩ? ጽልዋ ነይርዎ ዶ? እንታይ ምስለካ፣ ጽልዋ ጥራይ ቡና ዘይኮነ፣ ክንሰቲ ንኽእል ኢና። እወ፣ ጽልዋ ዩኒቨርሲቲ ተምሃሮ ኣለዉ ኤርትራውያን። ብጣዕሚ ጥዕምቲ። ዩኒቨርሲቲ ሕጂ ብኣይ በቃ ክነግረካ፣ መተዓብይተይን ኣብኡ ብሓንሳብ መናብርተይን ዝነበረ ተኪኤ ገብረመድህን ዝበሃል ኣሎ። ኣብ ዩኒቨርሲቲ? ኣብ ዩኒቨርሲቲ ይመሃር እንዳተማሃረ፣ ኣነ ኸዓ ምሳይ ይድቅስ ኣሎ። ሕጂ ኦልረዲ እቲ ኢንፍሉወንስ ክኸይድ ከሎ ናይ ኩላና ኮንታሚኔሽን እዩ ትብሎ እቲ ፖለቲካ። እወ። ኮንታሚኔሽን ከምዚ እናኸድካ ዝለግበካ። ብለገበካ እዩ ዝኸይድ። እወ። እወ። ሽዑ ምስ ሰበኹኻ ወይ ከዓ ምስ እንታይ ዘይኮነስ ዝነበርካ ፍቕሪ ናይ ሃገርካ ክነግሩኻ ከለዉ፣ ንሳቶም ዘለዎም ፍቕሪ ከዓ ክትሰምዕ ከለኻ ብግድን ትኣትዎ ነቲ ጉዳይ። እወ፣ ደሓር ብዘይርዳእካ መገዲ እኮ ካብታ ኦርፋን ዝበልናያ እወ። ኤርትራ ምስ መን ትዳወብ እኮ እያ ትጅምር። እወ። ሕጂ ኦልሬዲ እወ። ብዛዕባኡ ንክትሰምዕ፣ ብዛዕባኡ ንክትግደስሲ፣ ሲክሚክ ትብለሉ ንቡር ነገር እዩ። እውን ኣይኮነን። ልክዕ ኣለኻ። ያ፣ ልክዕ ኣለኻ። እሳ ምጽኢት ኣለኝ። እታ ናይ በየን ትዳወብ ዶ? ወሳን ድያ፣ እታ ቤዚክ እሳ እኮ እያ። ያ፣ ሓቂ። ኦኬ፣ ሕጂ ተኪኤ ገብረመድህን ዩኒቨርሲቲ ነይሩ፣ ክሳብ ዝምረቕ ብሓንሳብ ነይርና። ኣብ UNDP ስራሕ ኣትዩ ሕጂ ተመሪጹስ UNDP፣ ዩናይትድ ኔሽን ማለት እዩ። እንዳነበዐ፣ እንዳነበዐ፣ ምስ ገዛና እንዳበዛሕና፣ እንዳበዛሕና፣ እንዳበዛሕና ከይዱ፣ በበርባዕተ፣ በበርባዕተ፣ በበርባዕተ ተወዲብኩም ማለት እዩ? ተወዲብና ማለት እዩ። ኦኬ። በበርባዕተ ተወዲብና። ሽዑ እንታይ ደሎ፣ ካብ ደሞዝካ ኣብ ወርሒ ወርሒ ትኸፍል። ተዋፅእ። እወ። እሱ ከዓ ካብኡ ተተሓሒዙ፣ ተተሓሒዙ፣ ተተሓሒዙ ንሜዳ መፅእ። ንቓልሲ እዩ ዝኸይድ። እወ፣ ንሜዳ መፅእ። ሽዑ ዝስምዓካ ሓበን ግን ክነግረካ ኣይክእልን። እወ፣ ገለ ዘበርከትካ ኮይኑ ዝስምዓካ እወ፣ እንድዩ። ደሓር እቲ ደርጊ ከዓ መፂኡ ከዓ ሎንቸራት ዶ፣ ገለ መለታት ዶ፣ ታንክታት ሒዙ ከዓ ኣብቲ ኣደባባይ ንሕና፣ የርእዩኻ፣ እወ። ኣብቲ ንሕና ዘለናዮ ኣደባባይ ከዓ እዩ ዝመፅእ ከዓ። እወ፣ እወ። ሽዑ እቲ ሰብ ንሕና ቀጥቀጥ ብላ ኣዴታት ኣጆኹም ንእብድ ሽዑ ኣጆኹም ከም ዘሎ ከዓ ኣብ ላዕሊ ንብለን። እወ። ሽዑ ኣይስንብድን እቲ ሰብ ክትነግሮ ከለኻ። ተረጋግኦ፣ እወ። እወ፣ ተረጋግኦ። ከቢድ ቃልሲ ነይሩ ሽዑ። ስለዚ ኣብ ኣባል ሮሃ እንከለኻ፣ ኣብቲ ኣዲስ ኣበባ ማእኸል እንከለኹም ሲ ስሩዓት ወይ ውዱባት እውን ነይርኩም ኢኹም? ስሩዓት ኣለና እምበሪ፣ እወ፣ ወላ እወ። ናተይ ምስራዕ እሞ ከዓ ግደፎ ኢኻ፣ ኣብቲ ማእኸል እየ ዘለኹ በለኒ እወ፣ እምበሪ። እወ። ሕጂ እተን ደቂ ኣንስትዮ ኣለዋ ደቂ ዓድና። ንዐን ኢኻ ትውድብ ሽዑ ኢንፎርሜሽን ንክትረክብ። እወ። ንሳቶም ዘለኻ ናብቶም ልዕሌኻ ዘለዉ ትሕተ፣ ካብ ልዕሌኻ፣ ካብ ልዕሌኻ፣ ካብ ልዕሌኻ ሽዑ ናብ ሜዳ ትበፅሕ እታ ይገርም እዩ። እንታይ እዩ ዝረኣየና ኣነ፣ እቲ ኤርትራዊ ዝበሃል ሲ፣ ኣብ ዝነበሮ፣ ኣብ ዝሃለዎ ይሃሉ፣ ምናልባት ይዓቢ ይንእስ ይኸውን፣ ግን ምስቲ ዓዱ ዘለዎ ኣታችመንት፣ እቲ ንሰላም ወይ ልኡላዊት ሃገር ኮይና ክሪኣ ኤርትራ ዝነበሮ ሃረርታ፣ እቲ ትጽቢት ሲ መዐቀኒኡ ሓደ እዩ ነይሩ። እቲ ኣበርክቶ ምናልባት ከምቲ ዕድል ዝፈጠረልካን እቲ ዘለኻዮ ቦታ እውን ስለ ዝውስኖ በበይኑ ክኸውን ንቡር እዩ። ግን በታ ትከኣለኩም ኣብኡ ኮንኩም ሲ እቲ ዝከኣለኩም ከዓ ትገብሩ ነይርኩም። ሓደ ዘኹርዕ ነገር እዩ። ምኽንያቱ at the end of the day እግዚኣብሔር ፈጢርዎ ሳላ እቲ ውድብ እውን እቲ ናጽነት ንብሎ ነገር መጺኡ። ኤርትራ እዚኣ ኮይና ርኢናያ ማለት እዩ። ካብ ጥልዕ ጉልሕ እንዳበልካ እንዳተሓባእካስ ደረትካ ነፊሕካ ኤርትራዊ እየ ትብለሉ ስቴጅ መጺልና ንኹልና። ኣዝዩ ዘሐጉስን ዘሐብንን ነገር እዩ ዝሰምዖ ዘለኹ። ብድሕሪኡ ህይወት ኣብ ኣዲስ ኣበባ ድሕሪ ናጽነት ከመይ እዩ ቀጺሉ? ድሕሪ ናጽነት ስታይ ኮይና፣ ሪላክስ ኮይና። እዚ ማለት እዩ እቲ ዝነበረና ጭንቀት። ምኽንያቱ እንታይ እዩ ዝኸውን ነይሩ በቲ እዋን እቲ ካብ ሜዳ እውን ዝመጽእ ሕማቕ ሌተር ነይሩ። ሕማቕ ደብዳቤ፣ ስም ሰብ ገለ መለታት። እቶም ረኢስ ረኢስ ዝኾኑ ናይ እተን ጋንታታት ስም ሒዞም ዝመጹ ነይሮም። ሊስት። ሕጂ እቲ ንዓይ ዝነበርኩ ኣስታይ፣ ንዓይ ዝነበርካ ውድብ ማለት በበርባዕተ እንዴ ዝመርሓና ዝነበረ ንስዋዚላንድ ከይዱ ብስርሑ ምኽንያት። እሳ ወዲሞሞ። እዋ። ሽዑ ንሕና ደሓን ነርና፣ ሰለስተ ተሪፍና ማለት እዩ። ኣነ፣ ግደይ፣ ዘካርያስ ተሪፍና። ሽዑ እታ ደብዳቤ ምስ መጸት፣ ነቶም ላዕሊ፣ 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 ላዕሊ ዝነበሩ ጥራይ ስለ ትጥቁም ዘላ፣ እቲ ሰለስተ ተሪፉ ማለት እዩ። ኣይፍለጥን እሱ። እወ፣ ሕጂ እቲ ላዕሊ ዘሎ ግን ተኣሲሩ ማለት እዩ። ኣብ 81 18 ዓመተ ምህረት። ሕጂ ከምኡ ከ መሊስካ ንኽትውድባ ነታ ጋንታ ዘለካ ፍርሕን ምስታይን ሓዲሩካ ዘሎን ኣብ ጽንዓትካ ትጸንዕ። ግን ምስ መን ከም ትራኸብ ኣይትፈልጥን ኢኻ። ባይ ዘ ወይ ነንሕድሕድካ እውን ኣይትፋለጥን ኢኻ። እወ፣ ነንሕድሕድካ። ኣብቲ ባንድ ዘለዉ ንባዕሎም ሲ ውድብ ምዃንካ ኣይፈልጡን እዮም። ኣብ ባንድ ይፈልጡን እዮም። ኣይፈልጡን እዮም። ባንድ ሞ ከመይ ውሽጥኻ ሒዝካያ ኢኻ ትኸይድ። ከመይ ገይሮም ክፈልጡኻ? ባንድ ደኣ ጎራውና እንዳበለ ማሕመድ። እወ። እንድሕር ፈሊጡ እንታይ ክገብረካ እዩ? Of course፣ እወ። ክቐትለካ እዩ። ስለዚ፣ ኖ፣ ዋላ ነንሕድሕድኩም እውን ሲ፣ ዋላ እቶም ኤርትራውያን ሲ፣ ኣብ ውሽጥኹም ሲ ትፋለጥዎ በቃ ነገር ንዓና ሲ ሕጂ ነቶም ኣርባዕተ ዝነበርና ተኪኤ ስለ ዝኸደ ሰለስተ ተሪፍና። እቶም ሰለስተ ሕጂ ኣብ ሃዋህው ኢና ዘለና። እወ፣ ዝኾነ ኣታችመንት ምስ መን ንራኸብ፣ እንታይ እዩ ዝገብር ኣይትፈልጡን ኢኹም። የብልናን። ምኽንያቱ ተኪኤ ከይዱ መሊስካ ክትምስርት ኣይትኽእልን ኢኻ ሕጂ። ሕጂ እቶም ደብዳቤ መፅያ ሳይ ዝኾኑ ብዙሕ እቶም ዝተጠቀሙ ወይ ሓደ ዝሓሰበሎም ማለት እዩ። ጥቓ ናፃነት ኮይኑ እቲ ኣመፃፅኣ ከምኡ ኮይኑ እቲ ሰለስተ ስርሑ እንዳሰርሐ ከይድ ማለት እዩ። ኣይከፍልን ኣሎ፣ ግን መንነቱ እንዳፈለጠ ከይድ ኣሎ ማለት እዩ። እስከ እዚ ሓሊፍና 91 ኮይኑ ናጽነት መጺኡ ማለት እዩ። ገድሊ ከኣ ሲ ኣብ ክንዲ ንስኹም ናብዚ መጺኹም ትረኽብዎም ሲ ንኣዲስ ኣበባ መጺኦም ከኣ ንሶም። ንሳቶም መጺኦምና። እወ፣ ማለት ሲ ነቲ ዝነበረ ስርዓት ስጋ ኣዲስ ኣበባ ከይዶም፣ ኣራት ኪሎ መጺኦም፣ መንግስቲ ኣልዮም፣ መንግስቲ ተኺሎም ማለት እዩ። እንታይ ነይሩ እቲ ስምዒት እስከ ንገረኒ። እንታይ እሞ ክብለካ እየ? ፈንጠዝያ ዶ ይብሉ ብኣምሓራ? በቃ ምንጣር እዩ እምበር መጺኦም ኢልካ። እዋ። ተንተን ክንዳ ይከኣሎ እንዳ ደሪፈን ክኣትዋ ከለዋ ሲ እንታይ ክስምዓካ እዩ? ሰበቡ በቲ ጥቓ ስራሐይ እዮም ዝሓልፉ ዘለዉ። እሞ ታንክ ናይ ደርጊ ከዓ ኣብቲ ላዕሊ ኮፍ ኢለን ኣለዋ። ንሳቶም ግን ንዓታተን ዘቢጦም እቲ ሓሊፎሞ ነቲ ሰብ። ዘሕብን እዩ። በቃ እንታይ እሞ ክብለካ፣ መሊሽና ኢና ተፈጢርና ክትብል ትኽእል ኢኻ። መዓስ ኢኻ መጺኻ ሽዑ ንኤርትራ? ናጽነት ኮይኑ መዓስ ኢኻ መጺኻ ንኤርትራ? ኣነ እሞ ሽዑ እየ ምስቶም ተጋደልቲ እየ እኮ መጺእና ክብለካ ክእል እየ። ሕልፊ በዓልቲ ቤተይ ኢሚድየትሊ ዝነበራ ታሕጓስን ንሳይን ክነግረካ ይክእልኒ። በቃ ኣነ ደፊረ ክኸይድ እየ ኢላትኒ። ሽዑ? ሽዑ ምስቶም ታንከኛት ትመጽእ ኣላ። ምስቶም ናብኡ ዝመጹ? ምስቶም ታንከኛታት ክምለሱ ከለዉ ምስኣቶም መጽያ። ሽዑ ደፊራ ምስኣቶም ኣትያ። ኣነ ከማን ሰብኣይ ኮይነስ ከም ምስኦም ሊተራልስ ምስቶም ታንክታት ተመሊሳ? ምስቶም ታንክ ተመሊሳ። ዝገርም እዩ። በቃ ጠርኒፋ እያ ጸኒሓ ማለት እዩ። ኣብ ዓዲ ቀይሕ ረኺባቶ። ንዓምና ፕሬዚደንት። በቃ ኣብኡ ረኺባቶ፣ በቃ ምስኣቶም ኮይና። ሓንቲ ነይራ ጓል መሓሪ ድያ ገለ ትበሃል፣ ሓንቲ ጥራያ ነይራ ሰበይቲ ኣብ መንጎኦም። እወ፣ እወ፣ ተጋዳሊት። ንሳ ዓርካ ገይራታ፣ እታ ተጋዳሊት፣ ኣጆኺ ኢላ ዓርካ ሒዛታ። በቃ ብሓንሳብ መፅየን። ብሓንሳብ መፅየን። ንመጀመርያ ሽዑ እትው ኢላ ንብረት ክንገብር እሞ ዓድና ክንምለስ እዩ ነይሩ እቲ ሓሳብ ሲ በቃ ሕጂ ተወዲኡ በቃ እዩ። በቃ ወዲእና፣ እንታይ ክንውስኽ ሕጂ ኸ ኢላ። ወድሓን ኣብዚ ንፅናሕ እሞ ኣብዚ ኮንና እንታይ ነግብር? ኖ፣ ኖ፣ እንታይ ክንውስኽ ወደይ? ኣነ ንስኻ መዓስ መፂኻ ሽዑ? ሽዑ ኣነ ኣይጸናሕኩን። ኦፍ ኮርስ ሽዑ ሓላፍነት ኣሎ፣ ቆልዑ ኣለዉ። መቸም ኣልዕል ኣቢልካ ኣይትመጽን ኢኻ። ኣይትመጽን ኢኻ። በዓልቲ ቤትካ ግን ኣልዕል ኣቢላ ምስቶም ታንክ ዝተመልሱ ምስኦም ተመሊሳ። ኣድያ። እንታይ ጌርካ ሽዑ ንስኻ? ሽዑ ወዲኣ ክትመጽእ ጽበያ ነይረ ኣነ። ቆልዑ ትርከበኒ እሞ ደሓር ናስታ ክመጽእ። ብድሕሪኣ ኣነ ፍሪጅ ዶ መኪና ዶ እወ፣ እቲ ዘድሊ ቤዚክ እንታይ ሒዘ መጽየ። ርእዮ እቲ ዝነበረና ህንጡይነት፣ እወ። ውጽኢት ከኣ ርኢናዮ፣ እቲ ዝገዝኣቶ እሳ ዝገበረቶ ተግባር ስለዚ ኣጣጢሓ ጸኒሓ ማለት እዩ። ኣጣጢሓ ጸኒሓ ማለት እዩ። ጸኒሓ እሳ። ሽዑ ኣነ ፍሪጅ፣ መኪና፣ ገለመለታት ኣብታ ሰርቪስ ገዛ የእትየ፣ ሓንቲ ቶዮታ ጻዕዳ ኸኣ መኪና ሒዘ ኣትየ። ርእዮ እዚ ዓዲ ዘሕብን እዩ መቸስ ምስ ሰብካ እዩ። ደሓር ክሳብ ክንመጽእ ኢልና ንሓስብ ነይርና። ወያነ ከኣ ዝክኣሉ ገይሮም ሽዑ። ሽዑ 97፣ 98 ኩነታት ኮይኑ ማለት እዩ። መጺኡ። መጺኡ። ሽዑ ንዓና ጎዲኡና። ኣብ ኣዲስ ኣበባ ንብረት ነይሩካ እዩ፣ ትካላት ነይሩካ እዩ፣ ህይወት እውን ነይሩካ እዩ። ምክንያቱ ስድራኻ እውን ኣብኡ ስለ ዝነበሩ። እቲ ኩነታት ናይ 98 ብኸመይ ጸልዩኩም? እሱ ከመይ ከም ዝሃሰየና መቸስ ክነግረካ ኣይክእልን እየ። ንሕና ንሳቶምሲ ልክዕ ከም ህዝባዊ ግንባር ኢና ንሓስቦም ነይርና እምበሪ፣ ከምዚ ኢሎም ኣብ ልዕሌና ከም ዝገብሩ ኢልና ኣብ ሓንጎልና ኣይነበረን። ደርጊ ተዝገብር እኮ ትኣምነሉ ኢኻ። ትጽበዮ ዝነበርካ እዩ። እዚኦም ግን ኣሕዋትና እዮም። ህዝባዊ ግንባር እያ ተሰኪማቶም ኣትያ እሞ ኣብ ስልጣን ኮፍ ዘበለቶም ኢና ንኣምን ንሕና። እዩ ኸዓ ብተግባር። ሕጂ ግልብጥ ኢሎም ንዓና ጸላእትና ኮይኖም ተረኺቦም። ውግእ ንሰምዕ፣ ገለ ንሰምዕ። ሓወይ ይመጽእ ነይሩ ናባይ፣ ይገርመካ ነገር፣ እቲ ውግእ ምስ ተጀመረ። ኣብ ማለት ሽም እዛ ዓዲ ቀይሕ ሕልፍ ኢልካ ዘላ ናይ ትግራይ እንታይ ኣላ? ሰርሓ? ዛላምበሳ። እወ፣ ከምኡ ድያ? ዛላምበሳ። ሽዕኡ ሲ ውግእ ተኸፊቱ ጸኒሕዎ። ከይፈለጠ። እወ፣ ውግእ ተኸፊቱ ጸኒሕዎ፣ ከይፈለጠ። ዕግርግር ክብል ከሎ፣ ሽተን ሽዑ እንተረኣየ ንሱ ሓሊፉ እንዲ ከይዱ ነይሩ። እዘን ኣይፋ ገለመለ ዝመስላ መካይን ዓበይቲ ደም ጥብጥብ እንዳበላ ንመቐለ ኣትዋ ነይሩ። ዋ፣ እንታይ ኮይንና ኢና ክርድኦ ኣይከኣለን። መጺኡ፣ እሞ ኣንታ ሕማቕ እዩ ዘሎ፣ እዚ መገዲ ዓድና ደኣ ከምዚ እንዲ መዓት እቶም ናይ ወያነ ተወዲኦም እዮም። በቃ እተን ዓበይቲ መኪና ኩለን ደም ብደም እየን ዝፈሳ ዘለዋ። ካብ ስግርና ሕልፍ ምስ በልካ ከምኡ እየን ኮይነን ዘለዋ። እሞ እዚ እንታይ እዩ ኩነቱ? እንታይ ኢና ክንብል ኢና ኢልና ሰንቢድና። ግን እዚ ዝመጽእና ኢልና ከዓ ጭራሽ ብድሕሪኡ ዘጋጠመ ኣይተጸበናዮን። ሕጂ በቃ ናብ ናህና ክንምለስ ንብረት ናብኡ ብዙሕ ነዊሕ ገፊሕና ጌርና ነርና፣ ኣብኡ ኣሰፊሕና ነርና። ብሕልፊ እዚ ወያነ ምስ መጹ ሓደጋ መጸና ኢልና ሓሲብና እወ፣ ኣይንፈልጥን ሓደ እዩ ኢና። ኢልካ ክትሓስብ፣ እወ። ደሓር እቲ ንብረት ዝነበረና እኳ ክጠቕሶ ድላይ እንተዘይኮነ፣ እታ ሓንቲ እንታይ ትገብረኒ ንዓይ፣ ጨረታ እተው፣ ክፉእ እንዳሓሰበ ከሎ ጨረታ እተው እሞኒ፣ ተስዒርኩም ክንደይ በቃ እንታይ ኣምፅእ ኢሎም ንዓይ። እዚ እንዳ ፎቶግራፍ እንዲ ነይሩኒ፣ 35 ሚሊ ሜትር ናይ ኮዳክ፣ ናይ ኣግፋ፣ ናይ ኩለን ዘን ዝነበራ ኣግፋ፣ ናይ 35 ሚሊ ሜትር ኩለን ዓይነት ኣምፃልና። ሳምፕል። ካብ ዱባይ፣ ዱባይ እንደ ዝመላለስ ነይረ፣ እወ፣ ካብ ዱባይ። ኣብ ርእሲኡ ኸዓ፣ እንታይ ኢሎም? ትራይፖድ። ትራይፖዳት፣ ካሜራታት፣ ዓበይቲ ካሜራ፣ ናይ ቪድዮ፣ ናይ ገለመለ ይኹን፣ 600,000 ዘውፅእ ኣዚዞሙኒ። ስዒረዮ ኸዓ ናይ እወ፣ እቲ ጨረታስ ኣብ ጨረታ እተው ኢሎሙኒ፣ ስዒርካ ኣለኻ ኢሎም። ኣንተ፣ እወ። ደሓር ገዚአ ከምኡ ክመለስ ከለኹ ኣብ ኤርፖርት ፓስፖርተይ ኣሕዲጎምኒ። ሎድ ገይረዮ እየ። እቲ ኣቑሑት ይመጽእ ኣሎ። ተጻዒኑ እዩ። እወ። ሕጂ ኣብ ኤርፖርት ምስ ሓዙኒ ፓስፖርተይ ኣሕዲጎም በዚ ጽናሕ እስኻ ኢሎም። ካልእ ሰብ ሓልፍ። ፓስፖርትኻ ናይ ኤርትራዊ እዩ ሽዑ? እወ፣ ፓስፖርት ኣለኒ ንዱባይ ክኸይድ ከለኹ። ናይ ዱባይ፣ ናይ ኢትዮጵያ እዩ ዘሎ ናይ ኢትዮጵያ ፓስፖርት። ፓስፖርት እወ፣ ስመይ ግን ኣሎ ኤርትራ ውላድ ከ ዝብል ኣሎ። እወ። ሽዑ ንዓይ ክልተ ዲና ሰለስተ ኣትሪፎምና። ኩሉ ምስ ወድኡ ሽዑ ኪዱ ገዛኹም በሉ ኢሎምና። ደሓር እቲ ቀበሌ ዝህብ ዘሎ ኦረዲ መምርሒ ተዋሂብዎ። ኦቨርሎድ፣ ሎድ ዝኾነ እንታይ መሳርያ ናይ 600,000 ከም ዘሎ ፈሊጦም፣ እቲ ቢል ኦፍ ሎዲንግ ሪኦሞ፣ ብፌዴክስ እዩ ዝመጽእ። ደሓር ገዛይ ኣትየ ውፅእ ኮለሎ ተዋሂብዎም ጸኒሑ፣ እቶም ቀበሌ ተሰኪሞም ንሸጎሌ ዝበሃል ቦታ ኣሎ። ኣብኡ ወሲዶምና። ቤት ማእሰርቲ እዩ። በቃ ደቂ ኣይረኣኹ፣ ሰበይቲ ኣይረኣኹ። ብዘለኻዮ። እዋ። ኣሲሮምና፣ ማይ ይሃርም ነይሩ ብዙሕ፣ ርግኣት ክትጸልል ደልያ መቸስ፣ እንታይ እሞ ኣበይ ክትኣቱ እያ? ገለ ፓይሎታት ነይሮም፣ ዩኒቨርሲቲ ዲንስ ነይሮም ዓበይቲ። መዓት ዓበይ ኦፊስ ዘለዎም በዓል ዘካርያስ ዝበሃሉ ሬስ ኢንጂነሪንግ ዝሰርሑ ዝነበሩ ዓበይቲ ሰባት፣ ናይ ዩኒቨርሲቲ ዲን ሰለስተ ድዮም ኣርባዕተ ዝኾኑ፣ ሓደ ናይ ሕርሻ መርማሪ ምስ ጻዕዳ ጃኬቱ ምስ ሓመዱ መጺኡ። ብዘለዎ ካብ ስርሑ። ምስ ሓመዱ መጺኡ። ካባና ዝኸፍእ ከኣ ናቱ። ኣሲሮምና፣ ዳሕራይ ግበር ነገር የለን። ሰጒጎምና። እንዳጸረፉና ከኣ እቶም በዓል ገለመለ ዝበሃሉ፣ ብጎንደር ገርና ኢና መጺና። ሽዑ ደብረ ማርቆስ ወርስት እዩ ነይሩ። ክንወርድ ኣይከኣልና፣ ፍኒስትራ ክዕጸዉ ክንሓርደክን ኢና ገለ መለ እምበር። ጎንደር ምስ በጻሕና ኸ ነዘን መካይን ኩለን ጠጠው ኣቢሎመን። ጠጠው ኣቢሎመን፣ በቃ ዝሓልፍ የለን። እቶም ወታደር ከኣ ውረዱ። ዱላ ዶ ትብል፣ ሴፍ ዶ ትብል፣ ገለ በለ ዶ ትብል ሒዞም እዮም። ድሓር ኢሎምና፣ ውረዱ ኢሎምና ካብ መካይን። ወሪድና፣ ዩኒቨርሲቲ ነይራ፣ ኣብታ ዩኒቨርሲቲ እትዮምና ንኹላና። ሕጂ ንስኻትኩም ኣብ ካልእ ኮንኩም ደቅሱ። ንዓና ቴንዳ ኣንጺፎም። ኣሃ፣ ክብልኹም እዮም ደልዮም፣ ክጋብዙኹም እዮም ደልዮም። እወ፣ ኣባግዕ ሓሪዶም። እወ። እቲ ህዝቢ ማለት እዩ። እወ፣ ኣባግዕ ሓሪዶም፣ ቴንዳ ገይሮም፣ ገለመለታት ኣደቂሶምና ሓዲሮም። ምኽንያቱ ካብኡ ንየው ጸድፊ እዩ ነይሩ። እወ። ስምዑኒ ኢሎም እቶም ትዛረብ ነበረ። ስለዚ እቲ ህዝቢ ደው ደበሎም ሲ ንዓኹም ከእንግደኩም እዩ። እወ፣ ደው ደበሎም ዶ? እቲ ህዝቢ። እወ፣ እቲ ህዝቢ እኮ እዩ፣ እቲ ጎንደር እምበሪ፣ እቲ መንግስቲ ኖ፣ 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 እሱ ደኣ ሰጎኩም እንዲ ደሎ። እወ። እቲ ህዝቢ ግን ሲ ደው ደበለስ ንዓኹም ንኸእንግድኹም እዮም። በቃ፣ ሕጂ ክኸዱ ይክእሉን እዮም። ሕሙማት ኣለዉ፣ እወ። መንጎ ደም ብዝሒ ዘለዎም፣ ገለመለ ዘለዎም፣ ኩሎም ክንሕክሞም ኢና ኣብዚ ኢሉ። ሓኪምና፣ ሪዖም ሰትዮም፣ ጽባሕ ንጎ ከም ሰብ ሰዶም ኢና ኢሎም። ሕዲሮምና። ድሓር እቲ ኣናውንስ ዝገብር ኢሉ፣ የሕዋተይ ኢሎምና። ንስኻትኩም ሲ ናብቶም ተባዓት መራሕትኹም ትኸዱ ኣለኹም። ወየው ነው ለኛ። ከነዚህ ጋር ጥላቸው ነው ሄዳችሁ። ንሕና ንዓና ንዓና በሉልና። ንዓና ሕዘኑልና እምበር ንስኻትኩም ናብቶም ተባዓት መራሕትኹም ትኸዱ ኣለኹም። ስለዚ ኣይትሕሰቡ ጭኹም። እባ ሕጂ ሽኮር ብዝሒ ዘለዎ ይዛረብ፣ ደም ብዝሒ ዘለዎ ይዛረብ፣ ካልእ ሕማም ዘለዎ ወይ ንዛረብ፣ ሒዝናልኩም ኣለና መድሃኒት። ሽዑ ሰበይቲ ነይራ ሓንቲ ሬስቶራንት ዘለዋ፣ እታ ባር ዘለዋ፣ ንሳ ዓፍራ ብዓፍራ ኮይና ነይራ፣ ሽኮር ስለ ዝነበረ። ጸገም ናይ ሽኮር ነይሩ። ንዓ ኣምጺኦም ፈውሲ ሂቦም፣ ሓደ ሰብኣይ ከኣ ደም ብዝሒ ዝነበሮም ነይሮም፣ ኣቶ ኣርኣያ ዝበሃሉ፣ ንዖም ሓኪሞም፣ ንግሆ ሽዑ ሕጂ ክትከዱ ትኽእሉ እዮም፣ ከድና። ኢልና ኢልና ኣቲና ኣብታ ሰፈርና መቸስ። ሽዑ እዚ ኩሉ እዚ ኢና ሓሊፍናዮ በቲ እዋን። መቸም እቲ ዝነበረ ኩነታት ሕጂ ተመሊስካ ከተዕልለሉ ኣዝዩ ከቢድ እዩ። ምኽንያቱ፣ ንብረትካ የልዓልካ፣ ስድራኻ ኣይተፋነኻ፣ ኣብ ሓንጎልካ እውን ኣይነበረን ጠቕሊሉ። ገዛ ኢልካ ኣብ ትሓስቦ፣ ልብኻ ኣውዲቕካ ክትሰርሓሉ ዝፈተንካሉ ዓዲ፣ በታ ዘለኻያ ክዳን እሞ ሓፍ ኢልካ ገሊኡ ካብ ስርሑ፣ ገሊኡ ካብ ገሊኡ፣ ሕሉፍ ሓሊፎም ህፃናት ብዘይ ስድራ ዝተሰጎጉ ህፃናት ነይሮም። እቲ ኩነታት ክትዝክሮ ከለኻ ቀሊል ስምብራት ኣይኮነን። ምኽንያቱ ሽዑ ኣነ ሃይ ስኩል ሽዑ ኣቲና እዝክሮ እየ። ብዙሓት ናይ ሃይ ስኩል ተማሃሮ ንኣሽቱ ኮይኖም ብዘይ ስድርኦም መጺኦም ምሳና ትምህርቲ ዝኣተዉ ነይሮም። እዝክሮ እየ እቲ ዝነበረ ሲቹዌሽን። ጽልኢ ወይ ኲናት መወዳእትኡ ዝፈጥሮ እሱ እዩ። ከልበትበት ይፈጥር፣ ስድራ ቤታት ይበታትን፣ እቲ ክሰርሕ ዝኽእል ወይ እቲ ጉልበት ኣለዎ ትብሎ ዓቕሚ ይጠፍእ ኣብ ኲናት ኣትዩ። ስለዚ እዩ ህዝቢ ሰላም ዝደሊ። መወዳእትኡ ከምዚ ክትብሎ ዝጸናሕካ ደብረ ማርቆስ ጠጠው ኣቢሎም ብሓይሊ እንጊዶም ሰዲዶምና ተልካስ ህዝቢ ሰላም እዩ ዝደሊ መወዳእትኡ። ህዝቢ ምናልባት እቲ ዝነበረ ስርዓት ንዕኡ ፈጢርዎ ክኸውን ይኽእል እዩ ነቲ ኩነታት፣ ነቲ ብሕማቕ ንዝክሮ ሕጂ። እቲ ህዝቢ ግን ናቱ ፍቕሪ ከኣ ኣርእዩ፣ ናቱ ደገፍ ከኣ ዘርኣየ ህዝቢ ከኣ ነይሩ እዩ። ብዝኾነ እሱ ተሰጊሩ፣ ዓድኻ በጺሕካ፣ ኩነታት በዓልቲ ቤትካን ደቅኻን እንታይ ኮነ? ኩነታት በዓልቲ ቤትካን ደቅኻን እንታይ ኮይኑ ሽዑ? ብድሕሪት ተረፉ ዶ? ኣብ ኣዲስ ኣበባ። ብድሕሪኡ ደኣ እንታይ ይብል ኣሎ እቲ መለስ? ያያናቸው ቀለም ደስ ካላለን ማባረር መብት አለን። እዋ። ሰብ እሞ እዚኣ? ሕብሪ ዓይኖም ደስ ተዘይልና። የዓይናቸው ቀለም ደስ ካላለን ለማባረር መብታችን ነው። እሞ ከዓ እሱ ከዓ ትመለስ። እቲ ህዝባዊ ግንባር ተሰኪማ ኣብ ስልጣን ኮፍ ዘበለቶ ከምዚ ክብል ከሎሲ እንታይ ክትጽበ ኢኻ? እንታይ ከዓ ክትጽበ ካብዚ ዓይነት ቃላት ሲ እንታይ ክትጽበ? በቃ ጠፊኦም ደቀይ፣ ጠፊኣ ሰበይተይ ኢኻ ትብል። ንሕና ልብናን ከብድና ቦጭቦጭ ይብል ኣሎ። ንሳቶም ከዓ ከምዚ ዘረባ ዝዛረቡ እቲ እዋን። ጓልካስ ህፃን እያ ነይራ ሽዑ። ጓል 3 ዓመት እምበሪ። ጓል 3 ዓመት ኢኻ ተፋሊኻ 3 ዘለኻ። ዓመት። እንታይ ኮይኑ ኩነታታ? ወይ ኣዲኣ ፈሪሓ። እዚኣ ሒዘያ እንድሕር ከይደ በዚ ዝሰዱኒ ዘሎ መንገዲ ክትሞተኒ እያ ኢላ። ሽዑ ኣብቲ ዝነበረና ድርጅት ጎረቤትና እንዳ በላይነህ ዲንሳሞ፣ እዚ ጎያይ፣ ኣትሌት ነበር። እዋ፣ እዩ ነይሩ። ደሓር ምሳና ኢንቲሜት እዮም ማለት ጽቡቅ። ፍቅሪ ኣለዎም፣ ስታይል ኣለዎም። ሽዑ እዚ ምስ ሰምዐት ሰበይቱ እንታይ ኢላ፣ እንታይ ክትገብሪ ይኽእለና እዛ ቆልዓ ኢላ ሓቲታታ ንበዓልቲ ቤት። እንታይ እሞ ክገብር ኣነ ዝግበር ነገር ንበር ስኽ ኢላታ። በሊ ኢላታ፣ ኣነ በላይነህ ክኸይድ እንድዩ ንኬንያ፣ ኣብ ፓስፖርቱ እቲና ንስደታ ንኬንያ። ሰብ ኣለኩም ድዩ ኬንያ? እዎ ኣለውና ዘማድ። ተኬ ሰብኣይ ዛይድ ኣብኡ እዩ ዘሎ። ሓዋ ዛይድ ከዓ ሓብታ እያ በዓልቲ ቤት። ስለዚ ከምኡ ጌርና ዘይንሰዳ ኢላ ኣብ ናይ በላይነህ ዲንሳሞ ፓስፖርት። ፓስፖርት ኮይና ጓለይ እያ ኢሉ ብክንደይ ሽግር ዘሕልፉ ከዓ በዓል ኣቶ መንግስቲ ዝበሃሉ ነይሮም፣ ኣብ ኤርላይንስ ዝሰርሑ፣ ኣብቲ ቲኬት ዝሓልፈሉ ኣብኡ ዝሓልፉ ኣነ ኣለኹ ክድሓን ገለመለ ኢሎም ተስፋ ሂቦምና። ምስኣቶም ከይዳ ንኬንያ ጓል 3 ዓመት። በይና ጓል 3 ዓመት። ጓል 3 ዓመት ምስ በላይነህ ከይዳ ማለት እዩ። ተኬ ከዓ ኣብታ ኤርፖርት ጸኒሑ ከዓ ነዛ ቆልዓ ተሰኪሙ ገዝኡ ኣትዩ። ኣትያ ምስ ሰማዕና ሽዑ በል ኣትያ ኣላ ንኬንያ፣ ሕጂ ዝግበር ግበር ንስኻ ኢላታ። ሕጂ ኣነ ፓስፖርት ኣይነበረንን፣ ንኢሚግሬሽን ከይደ ፓስፖርተይ ገለመታይ ገለመታይ ከም ችግረይ ምስ ረኣኹም ኢሚድየትሊ ሂቦምኒ። ሽዑ ግብፂ ኤርላይንስ ገይረ ዜርካዩ። እወ፣ ንኬንያ ኣትየ። ኣትየ ኬንያ ሽዑ ምስ ተኬ እንዳተኬ ኮፍ ኢላ ጸኒሓትኒ ማለተይሲ ተሓቂፋ። ሕጂ ኣብ ስካላ እንድያ እታ ስታይ ኣብ ላዕሊ እያ ነይራ፣ ግራውንድ ፕላስ 1 እዩ። ክድይብ ንዓ ኢለ ክትመጽእ ከለኹ ሰበይቱ ተኬ ሒዛታ መጽያ። ሓቂፋታ። ሒዛታ ምስ መጸት እንታይ እሞ ክብለካ፣ እዚ በዓልተይ ጠጠው ክብል ድዩ? እወ። ምስ ረኣኹዋሲ ንበዓልተይ ጠጠው ክብል ኣይከኣልኩን። እዛ ሕፃን እዚኣስ ጉሄ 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 ደሓር፣ ኦኬ ኢሉ ግዜታት ስታይ ኮይኑ፣ the only thing ክገብረላ ዝኽእል ኣብቲ ዋይልድ ኣኒማልስ ኣብኡ ከረሳስዓ ምእንቲ ተዛውራ እውን። ኣብቲ ዋይልድ ኣኒማል ኣንበሳ ሪኣ ኣይትፈልጥ፣ ገለ ኣይትፈልጥ፣ ኣብኣቶም ምስ ወሰድኩዋ ዋ ክትነጥር ጀሚራ። ምስ ሰብ እየ ዘለኹ በቃ ኢላ። ደሓር ስታይ ኣኺሉና፣ ኣነ ምኻድ ኣኺሉኒ። ግርማይ ሳንቲም እዩ ነይሩ ግርማይ። ኣብ ኬንያ። ኬንያ። ሽዑ ንግርማይ ረኺበዮ ከምዚ ከምዚ ኣጋጢሙኒ፣ ስለዚ ሕጂ ጓለይ ሒዘ ክምለስ እየ እሞኒ እንታይ ትሕግዘኒ? ደሓን ደሓን ኤርፖርት ጥራይ ብፅሕካ እንታይ እዩ እሱ ግርማይ ክፅለል ደልዩ ዋይ እዚኣትን ሙሉእ ከምዚ ገይረን ዝፃወታልና ኣለዋ ኢሉ ጉህዩ። ደሓር ናይ ኤርፖርት ከይደ ሒዘ መፅየ ነጆ ማለት እዩ። ናብዚ መፂኻ? ኣብዚ መፀ። ኣብዚ ምስ መፀት ዓባያ ረኺባ ምስ ዓባያ ኮፍ ኢላ ነይራ። ካብ ብህፃንካሲ ምስ መግዛእቲ ዝተኣሳሰር ዛንታ እዩ። ዛንታ ናይ ዝበዝሐ ኤርትራዊ ከዓ እሱ እዩ። ብፍላይ እዚ ሕጂ ብሂወት ኣሎ ንብሎ ጀነሬሽን፣ እቲ ቀዲሙ ዝነበረ ናይ 60ታት ናይ 70ታት ጀነሬሽን፣ 80s 90s ንብሎ ብምሉእ ሲ ምስ መግዛእቲ ዝተኣሳሰር ዛንታ እዩ። ስለዚ ኣሕዛኒ ወይ ተንካፊ እዩ ንዓና፣ ብፍላይ ንኤርትራውያን ከዓ እቲ ዝኸፈልናዮ ዋጋ እውን ስለ ንፈልጥ። ምስዚ ምስጓግ ናይ 98 ተኣሳሲሩ ካብ ኣባላት ሮሃ ባንድ ዝነበሩ እሞ ምሳኻ ዝተሰጎጉ ወይ ብድሕሪኻ ዝተሰጎጉ ኣለዉ ዶ? እወ፣ ሰላም ስዩም ኣሎ። ሰላም እውን ብኸምኡ እዩ መፂኡ። ሰላም እወ ብኸምኡ እዩ ተሰጊጉ። ካልኦት እኳ በዚ ኣለውን። ናይዚ ሰላም ብርቱዕ ስታይ ስለ ዝኾነ ንፉዕን ብርቱዕን እዩ። ኣይደሃልን እዩ። ስለዚ እምበርቲ ኣሳጉጓ ናይ ሰላም ድሕሪ ሓሲብናዮ ብጣዕሚ ዳርጋ ካብ ናህና እንተዘይከፊኡ ኣይሓመቕን እዩ እቲ ዘጋጠሞ ችግር። ስጓ ገለታ ምስ መጸ፣ ወዱ ነዲኡ እንታይ ይብላ፣ ቤተክርስትያን ይኸይድ ስለ ዝነበረ ምስ ኣቦኡ፣ ናብ ኣቦይ ውሰድኒ፣ ውሰድኒ ኢሉ ሽዑ ኣብ ቤተክርስትያን ትወስዶ፣ ንኹሎም ነዞም ሰባት ዘለዉ ርእዩ፣ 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 የለን እብል ሽዑ። እሱ ንእሽተይ ነይሩ። ንእሽተይ እዩ ቆልዓ። ኣብታ ትስምዓኒ ልበይ ትንክፈኒ እዚኣ እያ ናቱ። ሽዑ እንታይ ገይሩ ንሰላም፣ ኣነ ብግብፂ ኣለኹ ኢልዋ። እቲ ቆልዓ ግን ንግብፂ ሒዝክዮ ምፅሞኒ ይርኣየኒ። እወ። ኣሃ፣ ድሕሪ ናብዚ ምምፅኡ ማለት እዩ። እወ። ንግብፂ እዩ ከይዱ። እወ። እወ። ድሕሪ ንኣሜሪካ ምኻዱ። ኣብዚ እውን መፂኡ ነይሩ ልክዓላ። እወ። ሕጂ ከይዱ፣ እታ ኣዲኡ ሓዚላቶ ንግብፂ ከይዳ። በቃ። ከይዳ ኣቦኡ ርእዩ፣ ኣቦኡ ከዓ ወዱ ርእዩ፣ ተፈላለዮም ማለት እዩ። ስለዚ ኣብ ወዲ ሰብ ዝበፅሐ ኣትሮሲቲ፣ እዚ ናይ ክፍኣት ነገር፣ እወ፣ ቀሊል ኣይነበረን። እዚ ክትብሎ ኣይትኽእልን ኢኻ። ቀሊል ኣይነበረን። ድሓር ኣብ ገዛና ከዓ ኣትዩ፣ እወ። ዋላ እቲ ንነፍሲ ወከፍ ስድራ ቤት እዩ ተንኪፍዎ። እወ፣ እወ። ኣነ ብናተይ ሳይድ ክሪኦ እንከለኹ፣ ኣኮይ ሽዑ ምስቶም ናይ ዩኒቨርሲቲ ተምሃሮ ካብዚ ከይዶም፣ እወ። ኣብ ኣዲስ ኣበባ ናይ ዩኒቨርሲቲ ተምሃሮ ዝነበሩ ነይሩ እዩ። ሽዑ እቲ ኩነታት ምስ ጀመረ ኣሲሮሞም፣ ኣብ በዓል ብላቴን ገለመለ ከልበትበት ኢሎም ዝመፁ እዮም። እወ። ሕጂ ክሪኦ ከለኹ እቲ ዛንታሲ ንነፍሲ ወከፍ ኤርትራዊ እንተበቲ እንተበትስ እዩ ተንኪፍዎ። ክንዝክሮ ወይ ብዛዕባኡ ክነማርር ወይ ጽልኢ ክንፈጥር ኣይኮናን ንዝክሮ ዘለና። እወ። ኣብ ታሪኽ ኤርትራ ግን ዘጋጠመ ነገር እዩ። መወዳእትኡ ዕግርግር ወይ ኲናት ከኣ እሱ እዩ ዝፈጥር። ክሪኦ እንከለኹ ኣነ ብመበገሲ ኣርእስትና ወይ እቲ ዝዓበየ ዓንኬል ናይ ዝዝርብና እቲ ናይ ሙዚቃ ዝነበረ ህይወትካ እዩ። ብፍላይ ድማ ኣብ ኢትዮጵያ ከም ሓደ ዓቢ ኣካል ዝረአ፣ ክሳብ ሕጂ እውን ተኸቢሩ ዝኸይድ እቲ ሮሃ ባንድ ወይ እቲ ንስኹም ዝሓለፍኩሞ መገዲ ብበዓል ኣይቤክስ ኣቢልኩም ብገለ ድሓር መወዳእትኡ ከዓ ሮሃ ባንድ ዝፈጠረ ኩነታት ወይ ተመክሮኹም እዩ። እዚ ዓይነት ኣበርክቶ ኣነ ኣብ ሓደ ሃገር ቀሊል እዩ ኢለ ኣይሓስብን እየ። ምናልባት ኣብቲ ሞያ ስለ ዘለኹ፣ ካብቲ ካልእ ሰብ ዝያዳ ኣኽብር ኣብሎ ኸውን፣ ግን ባህሊ እንተዘየለካ ህዝቢ የለን። ስለዚ ኣብ ኢትዮጵያ ዝገበርኩሞ ኣቺቭመንት ነቲ ዘመናዊ ሙዚቃ ኤርትራ እውን ብመገዲ በዓል ተኽለ ተባሂሉ ብገለ ዝገበርኩሞ ኣበርክቶ ቀሊል ኣይነበረን። ንከምዚኦም ዓይነት ሰባት ካልእ እውን በብሞይኦም፣ ነቲ ኢኮኖሚ ናይ ኢትዮጵያ የኺዱ ነይሮም ንብሎም ሰባት እዮም ተሰጒጎም ወይ ታርጌት ኮይኖም መጀመርያ። ብዝኾነ ናትካ ታሪኽ ርኢ ከብሎ ከለኹ ባባ ፍቓዱ፣ ካብቲ መጀመርያ ዝነበርካዮ ካብ ብህፃንካ ክሳብ ሕጂ ክሪኦ ከለኹ ውፅኢት ናይ ሰለስተ መንግስታት ናይ ኢትዮጵያ ወይ ናይ መግዛእቲ ታሪኽ እዩ። ዝሓለፈ ጀነሬሽን ዘሕለፎ እንተ ብገድሊ እምበር ኣብ ስደት እምበር ዘሕለፎ ቃንዛን ሃገር ዘይምህላው ዝፈጥሮ ጸቕጥን ዘይምርጋእን ከኣ እዩ ዘርኢ እቲ ዛንታ። ስለዚ እቲ ጀነሬሽን ናትና፣ እቲ ብሕጂ ዝመጽእ ጀነሬሽን እውን ክፈልጦ ኣለዎ። ምኽንያቱ እዚ ሃገር እዚ ሃገር ክኸውን ዝተኸፍለ ዋጋ ብመስዋእቲ፣ ብስንክልና፣ ብዕድላት ምኽሳር ጥራይ ኣይኮንናን ንርእዮ። እቲ ተሰዲዱ እውን ተሰቂቑ፣ ሃገሩ ሎሚ ዶ ጽባሕ ትወጽእ፣ ጽባሕ ናቱ ከይተራእዮ፣ ጽባሕ ናይታ ሃገሩ ተራእይዎ ዝሰርሐ ህዝቢ እውን ኣለና። ኣካሉ ከኣ ይኹን ሰው። እቲ ዝተኸፍለ ዋጋ ቀሊል ኣይኮነን። ኣነ ክሪኦ እንከለኹ፣ ኣምላኽ መስገን ግን ሓሊፉስ ሃገር ኮይንናስ፣ ሃገር ብሃገሩ ከማን ወሳኒት፣ ኣብዚ ከባቢና ወሳኒት ሃገር ኣላትና። ሳላ እቲ ስራሕቲ መንግስቲ፣ ሳላ እቲ ህዝቢ እውን ደኺመ ከይበለ ክሳብ ሕጂ ሳላ ዝሰርሐ። እሞ ኣነ ዝዓበየ ዕድል ዝቖጽሮ እቲ ብኣካል ከምዚ ኢልና ተራኺብና፣ ተመክሮኻ ክተካፍለና ምኽኣልካ፣ ንዓይ ዓቢ ፕሪቪሌጅ ወይ ዓቢ ደስታ እዩ። ኣብ መወዳእታ እዚ ኣይበልክዎን ወይ እዚ ሕጂ ዘሎ ጀነሬሽን ክፈልጦ ኣለዎ ትብሎ መልእኽቲ እንተሎ? ኣይሰኣን እዩ፣ ግን ብዓቢኡ ብመንግስቲ ዝግበር ዘሎ ናብ መንእሰያት ንዓይ ብእውነት ከመይ ገይሩ ካልቲቬት ይኹስኩሶም ከም ዘሎ እዞም መንእሰያት የዕግበኒ፣ ይሕጎሰሉ ኣነ። ምኽንያቱ ኣብ ዝኾነ ፓርት ንኣሽቱ ክርኢ ከለኹ፣ ዋላ ብሽታ ክዝውር ከለኹ ንዖም ክርኢ ደስ ዝብለኒ። ኣነ ዝሓለፍኩ ድኽነት ኣይዝክሮን። ሕጂ ዓደይሲ ከመይ ኮይና ተተኻኺላ ከም ዘላ እንዲ ዘብህገኒ ነይሩ። ኣብታ ልክዕ ኣነ ዝደልያ ናይ ህፃናትን ዓበይትን ዝዓብላ ኣብ እሳ እያ ኣነ ትረኣየኒ። ምስ ዓበኻ መቸስ ያው ከም ሰብካ ከም ሰብ ክትኸውን ኢኻ። እቲ ሕጂ ዝመፅእ ዘሎ ወለዶ ግን እንታይ ክንገብራ ኢና እዛ ዓዲ? መሰረት እንታይ ሒዙ ኣሎ? እንታይ ከ ክሕግዞ እዩ? እቲ መንግስቲ ከ እንታይ ቆላሕታ ገብረሉ ኣሎ? ብርቱዕ ቆላሕታ ናብ መንእሰያት እዩ ዝገብር ዘሎ እቲ መንግስቲ። ንሕና ኣብቲ እዋን ብግለሰባት ኢና ንዕንገል ነርና። ሕጂ ግን ብመንግስቲ እዩ ዝዕንገል ዘሎ እቲ መንእሰይ። እዚ ቀሊል ኣይኮነን። ብዓቢኡ ዛንታኻ ተስፋ ናይ ዘይምቑራፅ ዛንታ እዩ። ሙዚቃ ኣብዚ ግዜ እዚ ከመይ ኣሎ ኢኻ ትብል? ወል፣ ሕጂ ንዓይ ሚክስድ ኣቢ ኮይኑ ዘሎ ናይ ሙዚቃ ኣካይዳ። እዋ። ሚክስድ ኣቢ ኮይኑ ዘሎ። ሚክስድ ኣብ ክብል ከለኹ ኮንሰርቫቶሪ የድሊ ሙዚቃ፣ ቤት ትምህርቲ ናይ ሙዚቃ ብግዲ ከድሊ። ስእልካ ልዕልካ ትፃወቶ ጥራይ ኣይኮነን ሙዚቃ። ሙዚቃ ከተንብቦ ክትክእል ኣለካ፣ ክትሓስብ ኣርሒቕካ ክትክእል ኣለካ። ጣዕሚ ናይ ሙዚቃ ከዓ ኣበይ ዘሎ ከዓ ሃሰስ ክትብሎ ክትክእል ኣለካ። ሕጂ ዝግበር ዘሎ ሙዚቃ ምውቃሳይ ኣይኮነን፣ ግን ጥሪቶ። ብዓቕሙ ሌበል ንፅበዮ ከመይ ከም ዝኸይድ እምበር እኹል ኣይኮነን ንብል ኣነ። ጌና እዩ ዘሎ እቲ ሙዚቃ። ድሓር ከዓ ኣብ ዊንድ ኢንስትሩመንት ጥራይ ዝትብል ኣሎ እቲ ሰብ። ስለዚ ብሎዊንግ፣ ዋ። ዊንድ ኢንስትሩመንት ከም በዓል ትራምፔት፣ ገለመታት እዞም ዝንፍሑ። ዝትብል ኣሎ። ተወሰና ኢንስትሩመንት ኢኻ ትርኢ፣ በዓል ቼሎ፣ በዓል ክላሲካል ሙዚቃ ሲ ስታይል ነው። መሰረት ናይ ሙዚቃ እያ። መሰረት ናይ ሙዚቃ እዩ። እቲ ኢንስትሩሜንቴሽን ሲ የለን ወ፣ እወ። ዝተወሰና። እወ፣ በዓል ፒያኖ፣ ቼሎ፣ ቫዮሊን፣ ፍሉት፣ ኦቦ፣ ገለ መለ እዚኣተን ቀስ እንዳበላ ክመፃ ኢንክሉድድ ተስፋ ክኾኑ። ኣለኒ። ቀስ እንዳበለ ብራይት ላይት ትበና ኣሎ። እቲ ሕጂ ዘሎ ግን ዝበዝሕ ሰብ ናብ ሳክስፎን፣ ትራምፔት፣ ፒያኖ፣ ጊታር፣ ቤዝ ኢኻ ትርኢ። ኣበን እየን እተን ቤዚክ እወ፣ እወ። እወ። ከምኡ ጥራይ ተወሲድና ከይንተርፍ ምእንቲ ኮንሰርቫቶሪ ሓደ ዓብዪ ሙዚቃ ተዝህሉ ደስታይ ምኾነ ይብል። ኣነ ከም ውልቀይ ምናልባት ብዙሕ ሰብ እውን ርእይትኡ ክኸውን ይኽእል እዩ። ሓንቲ ኢንስትሩመንታል ምተጸበኹ ነይረ ካባኻ። ከምኡ መደባት ኣለካ ዶ? ከመይ? ኢንስትሩመንታል ክትገብር? ኢንስትሩመንታል ክጻወት? ኢንስትሩመንታል ክትሰርሕ ሲ፣ ዋላ ሪከርድ ኮይኑ ሲ፣ ኣትሊስት ሓንቲ ደርፊ እዚኣስ ናይ ፍቓዱ ኢንስትሩመንታል እያ ንብላ ክትህልወና ምደለኹ ኣነ ብውልቀይ። እወ። ከም መደብ ህልወካ ዶ ኸውን? ክህልወኒ ይኽእል እዩ፣ ግን ሕጂ I'm not ready for that። ዘለኒ ኣነ መሳርያ ሒዘ ክመጽእ እየ። እወ። ክመጽእ ከለኹ ተዳልየ ክመጽእ ዝሓሸኒ። ምኽንያቱ ስለዚ ንሕና ኸ ተዳሊና ክንጸንሕ እሞ? ካብ ሙዚቃ ዓለም ብዘይ ሓሶት ካብ 20 ዓመት እየ ተፈልየ ዘለኹ። ርሒቕካ ኣለኻ፣ እወ። እወ። ስለዚ እተን ኣብ ገዛይ ዘለዋ ኢንስትሩመንት ከማን ክፃወተለን ከለኹስ ንደቀይ ክሕጉስ ኢለ ዝፃወተ እወ። እየ ዝኾነ። ስለዚ ነዚ ኣቀራርባ እዚ የድልዮ እዩ። ቁሩብ። የድልዮ እዩ። ያ፣ የድልዮ እዩ። የድልዮ እዩ። ብዝኾነ እንድሕር ኣነ ፕሮሚስ ክኣቱ፣ እንድሕር ከምዛ ትሓስባ ዘለኻ ኢንስትሩመንትኻ ሒዝካ መጺኻ፣ መሳርሒኻ ሒዝካ እንድሕር መጺኻ፣ እወ። እቲ ዝድለ ኩሉ ኣኮሞዴሽንስ ብውሕዱ ክልተ ድየን ሰለስተ ደርፍታት ዋላ ብጽቡቕ ኣሬንጅ ተገይረን እወ። ናትካ ኢንስትሩመንታል፣ እወ። ናትካ ሶሎ ዘለዎ፣ ናትካ እወ። ኢንስትሩመንታል መን ምዃንካ ዝነግራ ክስርሓ፣ ኣነ እቲ ዝከኣለኒ ክሕግዝ እየ። ኣብ ጎንኻ በቃ። ክህሉ እየ። ብዘይ ቀልዓለም እዚኣ ስታይ እዚኣ፣ እዛ ኣቀራርባ እዚኣ ጽቡቕ ስለ ዝኾነት ተዳልየላ ክመጽእ። We have to። ተዳልየላ ክንገብሮ ክመጽእ። ኣለና። ሌጋሲ ኸኣ እዩ። እወ። It's a legacy። ያ። መወዳእታ ሲ ሙዚቃ ኣብዚ ዋላ ትውልዕ ኢሉስ፣ ብዙሕ ግዜ ቴንክ ጋድ ናይ ሰላም ስዩም ኣለና። እወ። እተን ዝተፃወተን ናይ በዓል ተኽለ ገለ መለ ዝተፃወተን፣ ኣብዚ ኸድካዮ ኸድካ ኸኣ ይውላዕ ኣሰን እሞ፣ ገለ ሓበን እዩ ዝስማዓካ። እወ። ሕጂ እዚኣ ኸኣ ናይ ፍቓዱ እያ ንብላ ክትህልወና ክደሊ ኣነ ናተይ ጥራይ ግን ኣይኮነን፣ እዚ ናይ ዳርጋ ናይ ኩሉ እቲ የስ፣ ሰማዒ ክገብራ እያ ሙዚቃ፣ እዚኣ ድሌት እዩ። ናተይ ኮምፖዚሽን ኣለዋ። እሱ ምደለና ሕጂ። እሱ እየ ዝብል ዘለኹ። እሱ እንድሕር ወሲንካ መፂኻ ግን ኣነ ኸዓ I'll be there 100% ኣለኹ። ኣነ ክገብሮ ዝኽእል ነገር ክገብር። ናተይ ኮምፖዚሽን ኣለዋ፣ ኩለን ኣፅርየን ክመፅእ። ሽዑ I'm ready for you, for your proudness. ማለት እዚ ኩሉ ሓሊፉ፣ ኣርት እንታይ ገይሩለይ ትብል? ስነ ጥበብስ እንታይ እዩ ገይሩሉ ንፈቐዱ? ሙዚቃ መቸስ ንዓይ ህይወተይ ቀይርዎ እየ ዝብል ኣነ። ብሂገዮ ኣትየ፣ ዓርካ መዓላ ውዒሉለይስ ስመይ ከም ዝፍለጥ ገይርዎ። ኣብ ርእሲኡ ከዓ መሓዙት ፈጢረ፣ ኣብ መንጎ ህዝቢ እውን ኣትየስ መን ከም ምዃነይ ሰብ ክፈልጠኒ ጀሚሩ። ዝጃረሉ ኣይኮንኩን ዘለኹ፣ ግንሲ እቲ ሰብ ዝህበካ ፍቕሪ ግን ከተውፅኦ ኣለካ። ኣነ ብሙዚቃ ክዓቢ ኢለ ኣይኮንኩን ተበጊሰ ነይረ። ግን ሙዚቃ ኣብ ኩሉ ወዲ ሰብ ነብሲ ስለ ዘሎ፣ ከምኡ ከዓ ኣባይ ከዓ ኣትዩ ማለት እዩ ሙዚቃ። ሓበን ዘይኮነስ፣ ማለት ፍቕሪ ናይ ሙዚቃ ስለ ዝሓደረኒ ይሕበነሉ። ይሕበነሉ። እቲ ተፃወትኮ ፀወታታት እውን ምስክርነት ክበለይ ስለ ዝኽእል ይሕጎስ። ዝኾነ ሰብ ብሕልፊ ክሳብ ሮሃ ባንድ ክትበፅሕ ዝፅበየኒ ነበረኒ ንዓይ። ሮሃ ባንድ ዓባይ ባንድ እያ ኮይና፣ እቲ ዘራኸበና ከዓ ከክእለትናን ከም ዕድል እውን ክንሪኦ ንኽእል ኢና። እታ ባንድ ከዓ ፅቡቕ ኮይና ዓብያ። ስለዚ ሕጂ ብኣ ንስመ ኣለና ኩላና። እሱ ይኣክል ክትብል ኣይትኽእልን ኢኻ፣ ክትቅፅል እውን ኣለካ። እቶም ሒዞምዎ ዘለዉ ሕጂ እውን ክቕፅሉ ከም ሮሃ ባንድ እሞ እታ ሽም ናና መሰረት ኮይና፣ ክትከይድ ንፈቱ። እቶም ሕጂ የለን ሮሃ ባንድ ማለት ክትብል ትኽእል ኢኻ። ብውሑዳት ሮሃ ባንድ እያ፣ ሮሃ ባንድ ክትብል ትኽእል። ግን እቲ ካብ መሰረት ኣወፃፅኣ ግን፣ ፅቡቕ ዝበለ ሙዚቃ ዝፈለጡ፣ ዕሙቕ ዝበለ ሙዚቃ ዝሓለፉ እዮም መስሪቶም ማለት ኢና መስሪትናያ እታ ባንድ። ብኸምኡ ከዓ፣ ደረፍቲ እውን ተዓዊቶም ስም ረኺቦም፣ ንሕና ከዓ ከም ሓደ ግሩፕ ከምኣቶም ኮይንና ከዓ ስም ረኺብና ኣለና። ስለዚ ሮሃ ባንድ ኤርትራውነት እዩ ፈጢርዋ ክንብል ንኽእል ዶ? እወ፣ ካልእ ግን ኣበይ ኮይና እያ ተፈጢራ እንተበልካ ከዓ ጥያቀ ይመፅእ። እወ። ምኽንያቱ መድረኽ ኣይነበረናን ኤርትራውያን ኣብቲ እዋን እቲ። ኖ፣ ኖ፣ ብውሕዱ ግን ነቶም ኣርባዕተ ቀንዲ መስረትቲ እሞ ከዓ ካብ ኣይቤክስ ፋሕ ምስ በለት ተፈንጭልኩም፣ ፕራክቲስ ጌርኩም፣ ብድሕሪኡ ሓደ ክልተ ወሲኽኩም ናብ ሂልተን ሆቴል ከድኩም ስጋብ ሽም ዝመረፅኩም ዝገበሮስ ኤርትራውያን ኢኹም። ትኽክል። ሕጂ ኤርትራውነት ፈጢርዋ ክብል እንከለኹ ስምዒት እቲ መበቆል እየ ዝዛረብ ዘለኹ እምበረይ፣ እቲ ቦታ ኣብ ኢትዮጵያ እዩ፣ እወ። ኣብ ኣዲስ ኣበባ እዩ። እወ። ብውሕዱ እታ ጉዕዞ ንባዕላ እታ ንሱዳን ዝነበረት ጉዕዞ ዘይከድኩምሲ እቶም ኤርትራውያን ጥራይ ኢኹም። ትኽክል። ካብ ኣይቤክስ። እወ። ሕጂ ንሮሃ ባንድሲ ኤርትራውነት እዩ ፈጢርዋ ክብል እኽእል እየ ኣነ። ይከኣል እዩ። ግን እቲ መድረኽ እኮ እዩ ዝቕይሮ ዘሎ። ኣበይ እዩ እቲ መድረኽ ተበልካ፣ ድጋፍ ናይቲ ህዝቢ ዝሃቦ ነቲ ባንድ ክቑፀር ኣለዎ። ኖ፣ ኖ፣ መበቆሉ እየ ዝዛረብ ዘለኹ። እወ፣ ድሕሪኡ መበቆሉ፣ እቲ መበቆሉ። ብዓቢኡ እቲ ዝበዝሐ ፓርት ናይ ሮሃ ባንድ ዝተፃወትዎ እውን እኮ ኣምሓርኛ እዩ። እወ። ኣብ ኢትዮጵያ ናይ ኢትዮጵያ ሙዚቃ ኸ እዩ። እወ። ምስ ዝበዝሑ እውን ናይ ኢትዮጵያ ደረፍቲ እዮም። ተኽለ ኢልና ክነውፅኦም ንኽእል ኢና። ግን እቶም ዝበዝሑ በዓል ኩኩ ሰብስቤ፣ ማሕሙድ ኣሕመድ እንድሕር ኢልና፣ እቶም ዓበይቲ ደረፍቲ ናይ ኢትዮጵያ ተኢልና ሲ ኣብ ኢትዮጵያ ኢትዮጵያዊት ባንድ ኮይና እያ ከይዳ። እቲ ባይታ እውን ንሱ እዩ። ብትኽክል። እቶም መስረትቲ፣ እቶም ቤዝ ግን፣ እቶም ኣርባዕተ ዝነበርኩም ሰባት ኢልና እንድሕር ሓሲብና ሲ ኤርትራውያን እዮም። ብክስታይ ክሪኦ እንከለኹ ኣነ ንዕኡ ንምባል እየ እምበር፣ እቲ ዝሰርሓትሉ መድረኽ፣ እቲ ህዝቢ ንባዕሉ ዝተቐበሎ እኮ ናቱ ሙዚቃ ስለ ዝተፃወትኩም እዩ። ትኽክል፣ ትኽክል፣ ትኽክል። እወ። ስለዚ ከምቲ ዝበልካዮ እዩ። ንሕና ኤርትራውነትና ኣይቀይርናን። ክንፃወት ከለና ኣብ ኢትዮጵያ ኮይና፣ ኤርትራውያን ኮይና ክንነብር ኢና ክሳብ ዘለና። ስለዚ እቲ ስም ተታሒዙ ዘሎ ብሮሃ ባንድ ኣብ ኢትዮጵያ ስለ ዝኾነ፣ እሞ ከዓ ንበዝሕ ኣብቲ መድረኽ ዘለና ከዓ ኤርትራውያን ስለ ዝኾንና፣ ኤርትራውያን ከብለና ክእል ይኸውን። ግን ከምዚ ከተዝኸውን ነይሩ፣ ኢትዮጵያውያን ኮይኖም ኣብ ኤርትራ ትግርኛ ጽቡቕ ገይሮም ከም ናይ ሮሃ ባንድ ተሰርሑ እንታይ ምበልና ነይርና? እንታይ ኢኻ ትብል? ኤርትራዊት ባንድ ትኸውን፣ እቶም መስረታ ግን ኢትዮጵያውያን እዮም ነይሮም ንብል ማለት እዩ። ስለዚ ከምኡ እዩ። ብዝኾነ ዋላ እቶም ኣብኡ ዝተኣከብኩም ሰባት በዚ ንሕጂ ንሪኦ ዘለና እኮ እቲ መግዛእቲ ዝፈጠሮ ጽልዋ እዩ ኣብ ኣዲስ ኣበባ ከም ትርከቡ ዝገበረኩም። ትኽክል። መምኽንያትኩም ነይሩኩም እዩ በብውልቅኹም። ገሊኹም እንተተኣሲርኩም፣ ገሊኹም እንተ ገለ ጸቢብኩም፣ ገለ መለ ንኣዲስ ኣበባ ፍልይ ዝገበርኩም ወይ ዝኸድኩም ሰባት እውን ኢኹም። ብትኽክል፣ ብትኽክል። ሕጂ ምጺኻያ እታ መስመር እዚኣ። ሓንቲ ዕላል ኣዕሊልና ነይርና ኣብ መርዓ ናይ ጓልካ። እንታይ እዮም ገይሮም እቶም ሙዚቀኛታት? ዝገርም እዩ። ከምታ ነገር እቲኣ መቸስ ኣዕሊለ ከማን ክውድኣ ኣይክእልን እየ። ዝገርመካ ነገር፣ ኣነ ንባዕለይ ይመፁ መርዓ ኢለስ ኣይሓሰብኩን። ንመን ሙዚቃ ክፃወቱለይ፣ እቲ መርዓ ከማስ ከቢድ እዩ። ምክንያቱ ካብ ርሑቕ ዓዲ ብኣይሮፕላን ኢኻ ትመፅእ። ኩሉ መግቢኻን መደቀሲኻን ገለመለ ከኣ ኣለዎ ብርእሲኡ። እወ፣ እወ፣ ኩሉ ወፃኢታትካ ጌርካ። ናይ ቆልዑ ላዕልን ታሕትን ከኣ ኣሎ ከኣ። እዚ ኩሉ ክኢሎም ንዓይ ሳርፕራይዝ ገይሮም ናብ መርዓ ደበኽ ኢሎም ኣትዮም። ኢንስትሩመንቶም ሒዞም። እወ። ኢንስትሩመንቶም ሒዞም ኩሎም ተዓጢቖም ሲ፣ ከምዚኣ ገይራ ከማን ንዓይ ስታይ ትገብረኒ ይብለይ። ኩሎም ኤርትራውያን ኣብ ኣሜሪካ ዘለዉ ክንደይ ከም ዘፍቅሩኒ ንዓይ በቲ ሰዓት እቲ ተሓቢነ ክነግረካ ኣይክእልን እየ። ቃል ከማን የብለይን። ክሓስቦ ከለኹ ሓንሳብ ሓንሳብ ይገርመኒ። በቃ እንታይ ዓይነት ሚራክል እዩ እዚ። ኩሎም እቶም ኣብኣ ዝነበሩ ኣብ ስእሊ ህልው እዮም፣ ስእሊ ህልው ይኸውን። ስለዚ ሒዝካ ኣለኻ። ስለዚ እሳቶም እዚኣቶም መቸስ ዕድመይ ምሉእ ዘይርስዖም እዮም። እታ በኹሪ ጓለይ ከኣ። እታ ናይ መጀመርያ መርዓይት። ብዝኾነ እንታይ ክብል ደልየ፣ ምስታ ዓንተወይ ዘልዓልናያ ሕቶ፣ ስነ ጥበብ መወዳእትኡ ክብሪ ይገዝኣልካ ኸውን፣ ህዝቢ ይፈልጠካን የኽብረካን፣ ስምካ ዝዝከረሉ ሓደ ሌጋሲ ወይ ተዘካሪ ነገር ከኣ ኣብ ዓለምሲ ኔርካ ሓሊፍካ ጥራይ ዘይኮነስ እዝን እዝን ከኣ ሰሪሑ እዩ። በብሞይኡ ኩሉ ከምኡ እዩ። ካብኡ ናብኡ ስነ ጥበብ ክንሪኦ እንከለና ግን ናይ ዝበዝሐ ተፈላጥነትን ኣድናቖትን ይረክብ። ከም ሞያ ከምኡ እዩ ዝገብር። እዚ ገይሮሞ ንብሎ ዘለና ከኣ ኣካል እቲ ንስኻ ዝሓለፍካዮ ወይ ንስኻ ዝገበርካዮ እሞ ዝተፈጥረ ክብሪ እዩ። ስለዚ ክብሮም፣ ኣድናቖቶም፣ ፍትወቶም፣ ሕውነቶም እዮም ኣርእዮምኻ ማለት እዩ። ትኽክል። ስለዚ ስነ ጥበብ እሱ እዩ ዝገብር መወዳእትኡ። ንዓና ከማኹም የማስለና። ኣብቲ ስነ ጥበብ ሓደ ተዘካሪ ነገር ኣብ ኣርት በብቲ ንኽእሎ ሞያ ጌርና ክንዓብን ክንከይድን ማለት እዩ። ናይቶም ሙዚቀኛታት ሲ ካብቲ ኣነ ንዕኦም ዘይምነዮ ኮይነ ዘይኮነስ ክገብሮ ዘይከኣልኩ ነገራት ካብኡ ንላዕሊ ኮይኑኒ ከቢድ ስታይ እዩ ዘለኒ። እዚ ክተርፍ የብሉን ትብሎ? እንታይ ኢኻ እሞ ሕጂ ክትብል? ናይ ሙዚቀኛታት ፍቕርን ዩኒሰንን ሓቢርካ ናይ ምስራሕን ምትሕግጋዝን የድሊ እየ ኣነ ዝብል ዘለኹ። ሕጂ ኣብዚ እዋን እዚ ብትኽክል ሓደ ሙዚቀኛ ተዓዊቱ ዝወፆ ሲ ናይ ኩላህና እዩ። ተዓዊቱ ዝወፆ ናይ ኩላህና እዩ። ስለዚ ንዕኡ ከዓ ኣድናቆት ሂብና፣ ሞራል ሂብና ኣጆኻ ክንብል ይግባኣና። ስለዚ ብሓቂ ብሓቂ ንብለካስ ኣብ ዝኾነ ዕዉታት እንዲና ኤርትራውያን፣ ከምዚ ሕጂ ኣብ ብሽክለታ ኣብ ካልእ ንዕወቶ ዘለና፣ ኣብ ሙዚቃ እውን ዕዉታት ኢና። ብሓቂ ብፍቕሪ እዩ ዝነግረካ ዘለኹ። ስለዚስ በቃ እንታይ ኢኻ ሕጂ እቲ ዕድመ እንዳኸደ እንድዩ ዝኸይድ ዘሎ፣ ከማኻ ካልቲቬት ጌርካ ሃኒፅካ ክትወፅእ ጥራይ ምፅዓር እዩ። ኣብ ደቅኻ፣ ኣብ ደቂ ደቅኻ፣ ኣብ ከምኡ ዝቐረቡኻ እውን እንዳሓገዝካ ምኽሪ እንዳሃብካ እሱ እዩ ዘድልየና። ሕጂ ኣነ እዚ ሕጂ ምስ ኦሪዮን ኮይነ ዝገልፆ ዘሎ ተገዳስነት ስለ ዘለዎ እዩ። እንታይ ክኸውን ስለ ዘለዎ ሙዚቃ ስለ ዝሓስብ፣ ሓደ ካብቶም ሙዚቀኛታት ዝኾንኩ ረኺቡ ዕላለይን ፍቕረይን ንሙዚቃ እንታይ ይመስል ናትካ ኢሉ ክሓተኒ ከሎ ክገልፀሉ ደስ ይብለኒ። ግቡእ እዩ። ኣነ ከዓ መወዳእታ ዘይብሉ ክብሪ እዩ ዘለኒ። ከምቲ ዝበልካዮ ምስጋና ጥራይ እዩ ዘለኒ። ነዚ ቃለ መሕትት ፍቓደኛ ኮንካ፣ ንዝበዛሕና ኣብዚ ጀነሬሽን ዘለና ዓቢ ትምህርቲ እዩ። ሰብሲ ካበይ ተበጊሱ ኣበይ ክበፅሕ ከም ዝኽእል ዓቢ ትምህርቲ እዩ። መወዳእታ እውን የብሉን። ክንበፅሖ ንኽእል እንድሕር ናይ ብሓቂ ብፍቕሪ ሰሪሕና ብፅዒርና ሲ ክንበፅሖ ንኽእል ገደብ የብሉን። Sky is the limit እንዲዮም ድብሉ። Sky is the limit። ንሕና ክንበፅሖ ንኽእል እንድሕር ሰሪሕና፣ እንድሕር ብሓንሳብ ከም ዝበልካዮ ኮሄዥን ሃልዩ ክንበፅሖ ንኽእል ገደብ የብሉን። ኣብ ኩሉ ዓውዲ ማለት እየ። የቐኒልና። Thank you ባባ። ብጣዕሚ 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 so great ኦሪዮን፣ በርትዕ፣ እግዚኣብሔር ምስኻ ይኹን በዚ ኣካይዳኻ። ካልኦት ሙዚቀኛታት እውን ክመፁ እዮም። ስለዚ ካልኦት ስፖርታውያን ክመፁኻ እዮም። ካልኦት ፀሓፍቲ ገለመ እውን ክመፁኻ እዮም። ንኩሉ እቲ ንሃገር ጠቅም እዩ ዝበልካዮ ከምዚ ጌርካ ሓፊስካ ናብ ህዝቢ ክትረጭዎ ከለኻ እቲ ህዝቢ ከዓ ይበራበር ይበራበር። ናይ ሓቂ ደቅስ ህዝቢ ይኮነን ዘለና፣ ግን እቲ ዘይፈልጦ ፈልጥ እሞ ሞቲቬሽን ሞቲቬሽን ምትብባዕ እዩ። በቃ። ስለዚ ስራሕኻ ቀጽሎ። Thank you። ኩሉ ሳዕ ምሳኻ ኣለና። የቐንየልና። ኩሉ ሳዕ ምሳኻ ክብሪ ሃበልና። ዝኸበርኩም ተኸታተልቲ እዚ መደብ እዚ፣ እቲ ዝጸንሐ ዕላል ንዓይ እኳ ኣዝዩ ሰሓቢ መሳጢ ነይሩ። ንዓኹም ከምኡ ክኸውን ከዓ ተስፋ ገብር። ብዙሕ ነገር ተማሂርና ወይ ክንፈልጦ ዘለና ሓበሬታ ረኺብና ክንከውን ኣነ እውን ተስፋ እየ ዝገብር። ንዝመፅእ ብዙሕ ከምዚ ጸለውቲ እንብሎም ወይ ህዝብስ ክፈልጦ ኣለዎ ንብሎ ታሪክ ዝሓዙ ብዙሓት ዜጋታት ስለ ዘለዉ ክነምፀልኩም ቃል ክንኣቱ ኢና። በዚ ኣጋጣሚ ምስጋና ይኹኖም ነዚ ቦታ እዚ፣ ነዚ ምዕሩግ ቦታ እዚ ዝሃቡና ሃኮሰኤ፣ ብፍሉይ ከዓ ሳባ በየነ። ብዓብዩ ከዓ ንኣርቲስት ገዲም ኣቦና መምህርና ፍቓዱ ዓንዲ መስቀል ምስጋና ይኹኖ ነዚ ኢንተርቪው እዚ ፈቓደኛ ኮይኑ ስለ ዝተረኸበ። ርሑስ ቅንያት ዮሃንስን መስቀልን ይግበረልና። ሃገርና ይባርኽ። እዚ ወድሓንኩም።